بزعبه هلو كنتات قالسي دليت فتحي حساب ككافلنا مسيرنا لما انتي مسكين غاشانا وفوي بانبابا تقبلونا كموترو وفوي هلو كنتات قالسي دليت فتحي انتاي يسل ابزلنا يوان مرحبا مرحبا سلام كلكم جزانا ስለዚህ ንጋሻና ወፍይ በእንባባ ተቀበሉና ስለዚህ ወፍይ እስከ ይልካሐፈፍ ለለይ ሰማዕን ድሕራ ለኻ ወፍይ መቸም ወፍይ ኣብ ዝኾነ ነገር ተዛሪቡ ስምዓዩ ይዝመጻካ ዋላ ዝኾነ ይኹን ላሉ ጥዑም ኩሉ ነገሩ ጥዑም በቃ ናይ ወፍይ ፖለቲካ ولا زي تقبلوا بوليتيكا يو تايد بلكا لذي تانكي وفي تعمي قليلنا ادمنا خبيركا قالوا ما انتي لذي اقدس زخنا ارست حيسكا ناتك حسابك تكاف للناس لازم مساخا ادمنا خبيركا بتعمي قليلنا وفي ما يقنعها بتسل الله سلام كبرات حوات سلام كلهم قبل على حساب تحتي كما يتخونوا ثانكيو امچه معكم يغني لي مخنياتو تبلو نغرسي بايتا خلو وكالو عدل كتركب عليك غزي كتركب عليك ስለዚህ ናይቲ ንብሎ ነገር ዘይኮነሲ ናይቲ ዕድል በይኑ خمس ገንዘለዎ እዩ ሕጂ ኣብቲ አርእስትናውን ቀንድ ጉዳይና እዩ ቀንዲ ያዓቅምና ጊዜና ንህቦ ኩሉ ነገርና ንህቦ በዓቅምና ንህቦ ዘለና ዓውዲ እዩ ስለዚህ ኣብ ዓውድኻ ኸኣ እጃምካ ያኻ ትገብር بزيادة ግን ነዚ ተዋሂቡን ዘሎ ዕድል ዘመስግን ቁርብ ነታ 10 ደቂቃ ዝደንጎኽዋ ኸኣ ቅረታ ይብለኩም ሰማዕቲ ሓፈሻዊቲ ሌላ يدلني كل ጊዜ ብዘን ሩማት ስለንውዕል بحماقን بصبقን ተላሊና ኣለና ሕጂ ቀጥታ ናብ ትርእስትና እንተኣተና ሓይሽ ማለት እዩ አርእስትና ህሉ ኩነታትና እዩ ብዛዕባ ነፍስና ኢና ንዛረብ ዘለና ደንበ ተቃውሞ ክንብል ከለና ብዛዕባ ትካልና ብዛዕባ ገዛና ኢና ንዛረብ ዘለና ብዛዕባ አካልና ብዛዕባ ነፍስና ማለት እዩ እትርእስቲ ቀጥታ ንዓና ዝምልከት እዩ ንዓና ዝጸሉ እዩ ልክዕ ከዓ ኣነ ዝመርጾ ርእስቲ እዩ ማለት እዩ ምክንያቱ ውዕሎና ስለ ዝኾነ ኩነታትና ስለ ዝኾነ ብጣዕሚ እትርእስቲውን ኣድላይን እዋናውን እዩ ኣሚቻ ሓወይ ተንኪዩ ብዛዕባ ህሉ ኩነታትና ናይ ደንበ ተቃውሞ ከመይ ኣሎ እንታይ በፂሕና ኣለና እንታይ ጌርና ኣለና ብዓቅምኻ እንታይ ትግምግም ወይ እንታይ ትብል حساب يقرب لي زلو كمرستي دنب تقاومو كاب عدمي وكانت زي جمرنا كاب تزركبنا يو خنجمر كاب تنفلطو خنجمر مالتي تنفلطو زبله غزي خون يخيل تزبركتنا يوون حج زبله خون يخيل ግን تقدمو ዝጸነሐ قدمو ተባለ ውን ክይخል ከምቲ ኩሉ ግዜ ንብሊና أنا بفلايسي قصال حسابي ስለዝህብ كدغሞ ይخእል ይخስልቾኩም የብሉን ነተተዋሂቡን ዘሎ ዕድል ክትቀመሉ ስለዝደለኹ እንበር ፍሊ حساب ኩሉ አይክእልን ምናልባት ግን ኩነታትና አበይ ያለው ንዝብል ሕቶ ካብ 2016 ዋላ ክንጅምሪና ቶም ሓደስቲ ነገራት ተፈጢሮም ዘለው ደንበ ተቃውሞ ክትቃወም ዝገብረካ ወይ ክትላዓል ዝገብረካ ለውጥ ክደል ዝገብረካ حسمي ወጻዩ ሽግሪዩ ብርሰት ማለት ናብዚ ወጻዚ ዘምጻካ በመሰረቱ ወጻዩ ማለት ስለዚህ ንወጻት ገብረ ኩነታት ከመይ ያሎ አምንታይ በጽሕሎ መዓልታዊ ዕዮኻ እንታይ አበርኪትካ እንታይ ትገብር ኣለኻ ዝብልዩ ኣብዚ 2016 ንደንበ ተቃውሞ በቀጥታ ዝጸለወ ሕጽር ዝበለ አርእስታት ኣሎ ንባዕሉ ነንሽተይ ንዑ ዝምልከት ነንዑሽ ንርኢ ንኽእሊና ኣብዚ ናይ መወዳእታ ዝገደፍናዮ ዓመት ማለት እዩ ሃይማኖታዊ ባህላዊ ገድላዊ ቁጠባዊ ጽልዋታት አጋጢሙ ወሎ ነዞም አጋጣሚታት እዚኦም
قال بفلتات قال بسمعيت قال برديت يقطموا له تدم بتقاومه بمسرته نحنا كاب وصعه سلاستاكبنا زحبرتسب زي كاب وصعه سلازبقس افلطو درتي طرح وصعه يزلو وصعه خا يندريو يጨንቅዩ ስለዚህ ቲ ፖለቲካል ኮሬክትነስ ንብሎ ወይ وحلول አፈታታ ሐሽግር ዘኸትሎ ጸገማት አሎ ንሱ ኻብቀታ ይጸልወሎ ነዝደን በተቃውሞ ማለት እዩ حجيتي ناي مهور عقمي ناي فلوطو عقمي حتر زبلي كاب إيرترا مصي انتيلكا ردو يوصعلكا او زلو سرعات نتمرت عدل زهب ايكونن نافلوطو عدل زهب ايكونن نفقري عدل زهب ايكونن بقتا ننابراون عدل زهب ان كتقالل كله مالتي ስለዚህ ካብቲ ከባብቲ ካብታ ሃገርት እንደሕር መጽኻ ትምርቲ የብልካን ፍልጠት የብልካን ሙቹ ናይ መነባብሮ ኩነታቱን የብልካን ማለት ስለዚህ ካብዚ ዝተወለደ ሕብረተሰብ ካብዚ ናይዚ ታሪኽ እዚ ውጽኢት ዝኾነ ሕብረተሰብ አበፋታ ተሐሽግር ጸገም ከጋጥሞ ግድኒ ኣብዞም ዝበልናዮም ሃይማኖታውያን ዓሌታት ገድላውያን ቁጠባዊ ናይ ኮሚኒቲ ሕጽረታት ናይ ማስ ሜዲያ ሕጽረታት አጋጢሞሞ ብቆጥታ እትንሕና ንብሎ እትንሕና እንደልዮ ኣብ እዝኒ ህዝብና ናይ ምብጻሕ ጽልዋ ሕጽረት ኣለዎ ማለት እዩ ምክንያቱ ድሕሪ ምስ ህዝብኻ بماس ميديا بكاسيت بمصحف فامفليت بقتا زي تراخب اندحر خوينكا من مخانكاون ايفلطكان الله نسو مالتي اذا كله تغبرو زلخا اذا كله سلو وصعه ابركوتون بقتا كلالي كاي كيلنا الله مالتي ስለዚህ እንደም በተቃውሞ ዘጋጥሞ ዘለው አተ حرفاف ገምጋም ማለትዩ እዚኦም እዮም ከሆኑ ዝኽሉ አምንታይ ኮነታት አለውን ዝብል ግን ኩነታቱ ብፍላይ ኣብዚ ሕጂ እዋን ኣብነው ጽሎኽ ንብል ንኽእሊና ብሕጽር ዝበለ ሓደሽ ኩነታት እንዳተፈጠሩ ንኣፋታትሖም ከዓ ግዜ እንዳወሰዱ ካብቲ ትኽ ዝበለ ነቲ ጸላኢኻ ተለልየሉ ወይ ንጸላኢኻ ትፈልጠሉ ኩነታት ቁርብ ጥውይ ዘብሉ ኩነት ይፍጠርዎ ኣለዉ ነቲ ደንበ ተቃውሞ ንሳቶም ብሕጽር ዝበለ እውን ከምዚ ዝሓለፈ ክንሪኦም ንኽእሊና ብሄራዊ ናይ ቋንቋ ናይ አውራጃዊ ሃይማኖታዊ ከምታ አንተ ወይ ዝጠቀስናዮ ናይ ታሪኽ ናይ ገድላውን አንተ ወይ ተንኪፍና ኢናብዚ ታሪኽ ናይ ህዝባዊ ግንባር ዝብል ዝተፋላለየ ገምጋም ዝገጥሞ ዘሎ እንደም በተቃውሞ ኣብቲ ተጻዋርነቱ መጺና ኦር በሕጽር ሕጽር አቢልና ደሓርኩም ጌና እዚኦምን ነውጽ ፈጢሮም ልሉ ነቲ ደንበ ማለት ነው ደንበና ስለዚህ እዚኦም ክሪኦም ኮለና በኸመይ ይብድሆም አለ ደንበ ተቃውሞ እንታይ ይገብራሉ ነዚኦም ክፈትሖም እንታይ ጻዕርታት ይገብራሉ ስኒት ደፈጥሩልለው ወላ ይፈላሊ ወለው ካብዞም አርእስትታት እዚኦም ከተረባሐይ መንዩ ዝብልካ ንኡስ አርእስትናት እዩ ካብዚ ነውጽ እዚ ካብዚ ሽግር እዚ ተረባሐይ መንዩ ንዝብል ቀጣ እቲ ስርዓትዩ ቀጣ ተጸላኢዩ ድሕሪኡ ናይ ተጸላኢ ሰዓብቲ ወይ ተዳናገጽ ንብሎም አካላት ካ ተረባሕቲ ናይ ዝነቃዕ ደንበ ተቃውሞ እዮም ማለት እዩ ስለዚህ ህሉ ኩነታትና ብልክዕ ከምታ አንተ ወይ ዝበልኩኩም ናይ ፍልጠት ጸገም ኩሉ ይኽእል ኣሎ ናይ ምንባብ ናይ ዓቅሊ ምግባር ናይ ርድኢት ሕጽረታት ኩሎም ነዞም ሽግራት እዚኦም ክፈትሕዎም ኣይከኣሉን መሊሶም ናብቲ ዝጸበበዮም ዝወስድዎ ማለት እዩ እዚ ንባዕሉ ዳርጋ ዓመት ገይሩ ዘሎ ናይ ህዝባዊ ግንባር ፖለቲካዊ ሕሳባት ፖለቲካዊ ጸብጻባት ናይ ህዝባዊ ግንባር እንታይ እዩ ዝመስል እንታይ ያኸቲሉ ንደንበ ተቃውሞ ከመይ ጸልይዎ ዝብል ብልክዕ ሓደ ኣዋርሕ ናብ ዓመት ገጹ ዝወስድ ናይ ገድሊ ናይ ህዝባዊ ግንባር ብሁለታት ብዙሓት ክፍተሹ ጸኒሖም ኣብ ደንበ ተቃውሞ ብልክዕ ህሉ ኩነታት ከኣንሱ እዩ ዘሎ ስለዚህ ኢና ንትንክፎ ዘለና ማለት እዩ ሓደ ኣርእስትታት ኣሎ ህዝባዊ ግንባር ማለት ህዝቢ ኤርትራ ማለት እዩ ንህዝባዊ ግንባር እንድሕሪ ትትንክፍ ኣለኻ በቐጥታ ንታሪኽ ህዝቢ ኤርትራ ትትንክፍ ኣለኻ ስለዚህ ንህዝብታት ትዝንጥል ኣለኻ ወይ ተሕስር ኣለኻ ዝብል በቲ ሓደ ሸነኽ ኣሎ
በተሓደኻ ህዝባዊ ግንባር ውድብ እዩ ህዝቢ ይኮነን ስለዚህ ከም ውድብ ከዓ ክግምገም ኣለዎ ፖለቲካዊ ሕሳባቱ ክፍለጥ ኣለዎ ፖለቲካዊ መንነቱ ክወሃብ ኣለዎ ዝብል ከዓ ኣብ ክልተ ጫፋት ናይ ደንበ ተቃውሞ ክትዕ ኣሎ ማለት እዩ በተሓደ ካልእ ከም ግዝያዊ ወይ ሕጂ ከም ሞዴል ወይ ከም ፋሽን መዛረብ ዛዕባ ኮይኑ ዘሎ ከዓ እዚ ኣዝያን ዝብል ከዓ ኣብ ታሕታይ ክንሪኦ ኢና ማለት እዩ ዝውን ህሉ ኩነታት ናይ ደንበ ተቃውሞ እዩ ማለት እዩ እዚኦም ክልቲኦም ኣብ ሓደ ዓመት ክንብሎም ንኽእል ኢና ተኸታቲሎም ዝመፁ ንህሉ ኩነታት ደንበ ተቃውሞ ዝትንክፉ እዮም እቲ ካልእ ከዓ ናይ ቋንቋ ጉዳይ ዝብል ከዓ ኣብ ደንበ ተቃውሞ ኣሎ ማለት እዩ እቲ ናይ ቋንቋ ጉዳይ ከዓ ንሕና ዓረብ ኣይንደልን ኢና ዝብል ተሓደ ከዓ ትግርኛ ኣይንደልን ኢና ዝብል እውን ኣብ ናናይ በይኑ ጎጆ ኣስፊርዎ ዘሎ ንደንበ ተቃውሞ እዩ ማለት እዩ ስለዚ እዚኦም ኩሎም ክንሪኦም ኢና ድሕሪኡ ኣብ መወዳእታ ውድባዊ ኩነታት ዝብል እውን እጅ እንትንክፎ ኢና ማለት እዩ ውድብ ኣሎ እቲ ህግደፍ ዘመኽንየሉ ወይ ሰዓብ ናይ ህግደፍ ዝዛረበሉ ብዙሕ ግምት ዘይወሃበሎ 50 ውድባቴን ዘለዋ 60 ውድባቴን 40 ውድባቴን ገለ እንዳበለ ኣብ ዝርዝር ይዛረብ ግን ጸላእ ኩሉ ግዜ መዓር ኣይለኸካን እዩ ኣብ ጉድለታትካ ፕሮፓጋንዳ እንዳሰርሐ እንዳጋደደ እዩ ዝነብር እዚ እውን ተሓደ እዩ ውድባትና ብልክዕ አንጻር ዝስርዓት እዚ ብዝተፈላለየ ሸነኽ ክትውደብ ትኽእል ኢኻ እቲ ውድባት ከዓ ገለ ጎነፃዊ ብጎነፃዊ ዕጥቂ እዩ ዝብል ክኸውን ከሎ እቲ ገለ ከዓ ብላዛ እዩ ብልዝብ እዩ ተራዳዲእካ እዩ ዝብል እውን ኣሎ ማለት እዩ ናይቲ ሓደ ሸነኽ ስለዚ እዚታት ፈላሊና ክንሪኦ ንኽእል ኢና ግን ኣብቲ ናተይ መርገፂ ወይ ናተይ ሓሳብ ዝብሎ ኣብተን መጀመርታ ዝተንከፍልኩም ኣርእስታት ኣለዋ ህዝባዊ ግንባር በቸም ብናጽነት ዝልላ ሓይሊ ናጽነት ኣምጽእ ዝብል ትካልዩ ግን ናጽነት ክንብል ከለና 3-4 ወለዶ ዘስተማቀሩዎ እዮም ሽዑ እዞም ወለዶታት እዚኦም ምስ ዝተማቀሩ ኣሎን የለን ህላውነቱ ዝረጋገጽ ዓውዲ እዩ ማለት እዩ ሱቂልካ ንሓደ ሰብ ናጽነት ተኣምን ዶ ኢልካ ሓቲትካዮ ከም ታቦት ወይ ከም መጽሐፍ ቅዱስ ወይ ከም ቁርኣን ወይ ኣምንኔ ኢሉ ዝምልሰልካ ይኮነን ኣብ ኤርትራ ግን ልካ ገለ ሰባት ክረኽቡካ ከለዉ ናጽነት ተኣምን ዶ ስዋኣት ተኣምን ዶ ኤርትራዊ ዲኻ ኣብ ኤርትራ ከተኣምን ዶ ዝብሉካ ኣለዉ ስለዚ ህዝባዊ ግንባር በትናቱ ስልቲ በትናቱ ፖሊሲ ንሕብረተሰብ ኤርትራ ሲዒሩ ከም ጣዖት ተቐሚጡ ከም ዘሎ ዘርእየካ እዩ ከም እምነት ተቐሚጡ ከም ዘሎ ዘርእየካ ተሓሳስባ እዩ ምክንያቱ ብዙሓት ስርዓታት ነይሮም እዮም ኣብ ኤርትራ እቶም ስርዓታት ከዓ ከም ስርዓት ደረጃ እዮም ሓሊፎም ህዝቢ ኮይኖም ኣይፈልጡን እዮም ሕብረተሰብ ኮይኖም ኣይፈልጡን እዮም ነናቶም ፖሊሲ ነናቶም ታሪክ ሒዞም እዮም ዝሓልፉ ህዝባዊ ግንባር እውን ኣብ ትሕዝትኡ ኣብ ፖለቲካዊ ሲስተሙ እንታይ ይመስል ነይሩ ወይ ፖለቲካዊ ገምጋሙ ክወሃብ ኣለዎ ብህዝቢ ከተገምጊሙ ዶ ንኣብነት ኣብቲ ምስኡ ናይ ቃልሲ መዘኑ ተባሂሉ ዝግለጽ ይወደግ ንዓዲ ይኸኣት ከሎ እቲ ህዝቢ ሕገ ህንፅኡ ይሓይትዎ መን ምዃኑ ይሓይትዎ እንታይ እዩ ዝኽተል ኣብዚ ሃገር እዚ እውን እንታይ እዩ ዝደሊ ናይ ሰሜን ትግራይ ናይ ሰሜን ኢትዮጵያ ወይ ናይ ትግራይ ከባቢ ውድብ ኮይኑ ግን ሃገራዊ ዲ ክኸውን ኢትዮጵያዊ ሃገር ነዲ ክሰርሕ ዝብል ሕቶታት ብግቡእ መሊሱ እዩ ኣብ ትሽዑ ግዜ ድሕሪኡ ንሕናኸ ንህዝባዊ ግንባር ገምጊምናዮ ዲና ወይስ ከም ዘለዎ ዓወታቱ ጥራሕ ኣሚንና ኢና ተቐቢልናዮ ሓውና ወለድና ስድራና ምዃኖም ጥራሕ ዲና ተቐቢልናዮም ወላስ ፖለቲካዊ ትሕዝቶኦም ገምጊምናዮም ኢና ዝብል ንበይኑ ዝተቐመጠ ሕቶ ደንበ ተቃውሞውን ዘንጊዕዎ ዘሎ ሕቶ እዩ ስለዚ እዚ ተሓደ ርእስቲ እዩ ኣዛራቢ ኣብ ደንበ ተቃውሞ ኣዛራቢ ኮይኑ ዘሎ ኩነታት እዩ ብእዚታት ኣርእስታት እዚ ምስተላዓለውን ቀጥታ ምስ ህግደፍ ዝተመሓዘው ጉጅለታት ውልቀ ሰባት ኣለዉ እዚ ግን ከእትወና እምበር ከውፃና ይግብኦን ነይሩ ሰባት ግን ህዝባዊ ግንባር ምናልባት እቲ ሽፍታ ዝብል ንእሽተይ እንድሕር ተዛሪብናሉ ሽፍታ ሓደ ወርድስ ናይ ትግርኛ እዩ ሓደ ቃል ናይ ትግርኛ እዩ ግን ሽፍታ ከብሉካ ዝኽእሉ ረቕሒታት ኣለዉ ንዖም ተተግቢር ጥራሕኻ
شفتا زبل قال كوكلك زخل حجي اتقالالصا صقمكو ሁሉ ይخእል እዩ እቲ ኩነታቱን ብልክ ኣነ ኣብቲ ፖለቲካል ኮሬክትነስ ዝበልናዮ ሕጥረታት ክህሉ ይخእል እዩ እቶም ሕጥረታት እጂ ብግቡእ እንተዳርኢናዮም እቲ ሓንቲ ቃራሕ ቆንጭልና ይኮናን ክንወስድ ዘለና እቲ ዘስተምህር ሰብ ዝትንትን ሰቡን ነታ ሽፍታ ጥራሕ ደጋግም ዘለዎ ሽፍታ ከብሉ ዝኽእሉ ክራይቴሪያስ ከቀምጥ ኣለዎ ነቲ ሰቡን ክርድኦ እንድሕር ኮይኑ ኣነ እዝን ስለዝተተገበረ ኣብቲ ውድብ ኣብቲ ኩነታት እዝን ስለዝተፈጸመ ሽፍታ ዝብል ይምጡነ እዩ ሽፍታ ክብሎ የብቃዓኒ ሽፍታ ክብሎ يخلني يزبلو قطعتات كقمط ኣለዎ ጥራሕ እቲ ሽፍታ ዝብል ቃል ሂብካዮ እንድሕር ኸይድካ ግን ጸላኢ ከም ጸርፊ ክሪኦ ይኽእል እቲ ካልእ ሰቡን ከም ካልእ ክሪኦ ይኽእል ማለት እዩ ስለዚ እዚኦም ሕጂ ንሕና ኩሉ ግዜ ንገልጾም ኣብቲ ጋላልጻ ግን ጉድለት ፖለቲካል ኮሬክትነስ ክርአዩ ምክንያቱ ናይ ፖለቲካል ሳይንስ ወይ ፖለቲካል ዩኒቨርሲቲ ሓደ ጽቡቕ ዝኾነ ምሁር ትንተና ክህብ ዝኽእል ኣካል ሕጽረታት ኣለና ንኣምነሉ ይውን ስለዚ ገለገለ ሰባት ግን ዝሕጂ ዘዋጥጠና ማለት እዩ ስነ ሓሳብ እዩ ህዝባዊ ግንባር ማለት ስነ ሓሳብ እዩ ፖሊሲ እዩ ኣስታት 100,000 ሓፋሽን ተጋደልትን ከካትት ዝኽኣለ ሲስተም እዩ ከም ሲስተም ከዓ ክግምገም እዩ ድሓር ከም ተዓንቶ ወይ ዝበልክዎ ቅጥዕታት ኣምፂኻ ሽፍታ ዝብል ኒክኔም ክትህቦ የኽእለካ እዩ ድሓር እቶም እቲ ዝከላኸል ኣካል ሕጂ ከም ሲስተም ኣይኮነን ዝከላኸል ዘሎ ብሰዓት ዝንተርኢናዮ ህዝባዊ ግንባር ሲስተም ኢሉ ይኮነን ዝከላኸል ዘሎ ቀጥታ ናበይ ዝወስደካ መስዋዕት ከሸፋቱ ድዮም እዩ ዝብለካ መስንኩላን ከሸፋቱ ድዮም እሞ ህዝቢ ኤርትራ ከሽፍታ ድዩ እዩ ዝብለካ ስለዚ ብዛዕባ ሲስተም እንዳተዛረብካ እንድሕርና ውልቀ ሰባት ወሪድካ ክፍታሕውን ኣይክእልን እዩ ትጸገም ከተረድኡን ኣይትኽእልን ኢኻ ምክንያቱ ብውልቂ ዝፈርድ ኣምላኽ ጥራይ ክኸውን ዝኽእል ብውልቂ ዝግምግም ፈጣሪ ጥራይ ክኸውን ዝኽእል ሕብረተሰባት ብሲስተም ጥራሕም ክረዳድኡ ዘለዎም ብፖሊስ ጥራሕም ክረዳድኡ ዘለዎም በኣር ኣብቲ ዝተፈላለዩ ኩነታት ኣባላት ህዝባዊ ግንባር ነበር ዓበይቲ ወለዲ ብዘዕለሉና መሰረት ኢንተርቪው ብዝገበርዎ መሰረት ኣብ ጋዜጣ ብዝጽሓፍዎ መሰረት በዞም ቅጥዕታት እዚኦም እቲ ሰብ እዚ ውድብ እዚ ሽፍታ እዩ ነይሩ እምበኣር ይቀትል እንድሕር ነይሩ ሓርድ እንድሕር ነይሩ ብጎዘሞ እንድሕር ከምዚ ይገብር ነይሩ ሽፍታ እዩ ነይሩ ሽፍታ ዳ ካብ ዝሓሊፉ እንታይ ደገብር እዩ ብዘስምዕ ነቲ ሲስተም ብቅጥዕታት ናይ ሽፍታ ገምጊምዎ ማለት እዩ ስለዚ እቲ ስውኡን ስንኩልን ዘምጽእ ኣብቲ ሲስተም እዩ ነይሩ ኣብቲ ሲስተም ገርህኛታት ነይሮም ዶ ወ ለዋሃት ነይሮም ዶ ወ ቁኑዓት ነይሮም ዶ ወ ግን ብፖሊስ መሰረት ብሲስተም መሰረት ክግምገም ከሎ ናብዚ ዓማጺ ወይ ከዓ ገባቲ ሲስተም እዩ ዝመጽእ ትመልክዕናቱ ኣብ መወዳእታ ማለት ኣበራራዳ ግን ሽግር ኣሎ ዶ ወ እቶም ሽፍታ እዩ ዝብሉ ሽፍታ ምዃኑ ናይ መግለጽ ሕጥረታት ከጋጥም ይኽእል ኣሎ እቲ ምስ ህዝቢ ኤርትራ ባእሲ ክፈጥር ዝኽእል ህዝባዊ ግንባር ማለት ህዝቢ ኤርትራ ማለት እዩ ዝብል ዘይተፈተሐ ሽግር ኣሎ ኣብቲ ናይ ውልቂ ርእይቶይ በዚ ሎሚ መሰረት ዓዲ ዘለኹ ናይ ውልቂ ርእይቶይ ክህብ ተኾይነ ህዝባዊ ግንባር ብዲኤንኤ ኤርትራውያን እዮም ብስጋዊ ብናይ ስጋ ወለድና ኣሕዋትና እዮም በቲ ፖሊሲ ክንግምግሞ ከለና ግን ፖለቲካዊ ኣረኣእያ ዋላ ምስ ሓውኻውን በበይንኻ ስለ ዘቐምጠካ ፖለቲካዊ ሲስተም ዋላ ምስ ወለድኻውን በበይንኻ ስለ ዘቐምጠካ ፖለቲካዊ ከይዲ ብስጋ ብዓጥመ ስጋ ብዲኤንኤ ክግምገም ኣይክእልን ንመን ንሃቦም ዝብል ብፖለቲካዊ ገምጋም ናብቲ ዝግብኦም ንህቦም መውፉይ እዞም ሰባት ስድራና እንዲኦም ወለድና እንዲኦም ንመን ንሃቦም ዝብል ብፖለቲካዊ ከይዲ ንዕኦም ዝምጥን ትንተና ንህብ ንዕኦም ዝምጥን ክራይተርያ ነቐምጥ እዚ ጥራሕ ክፈርደና ዝኽእል ካልእ እቲ ኮርዩ ኣነ ህግደፍ ኮይኑ ኣለኹ ካብ ሎሚ እንድሕር ንህዝባዊ ግንባር ከምዚ ትብሉ ኮይንኩም
اندحر حزب ኤርትራ ከምዚ ትብሉ ኮይንኩም ኣነ ህግደፍ ኮይነ ኣለኹ ዝብል بمسرته أبغزو فتح قدي لو أنت تصمبير نيرو نابز قالسي حرنت حرمو يكون المتي نيرو أبغزو بخيرو زلو فتحي كرجاجز أيكون المتي نيرو بمسرته بكم تفوز عينت وي كم صعبتني عينتي متي نيرو أكل نايس أجم كوينو أي مثلا أكل ناي فتح كوينو أي مثلا كنبيل يخلنا أي مالتي مخنياتو دهرت عم تزاريب كام سخالو دهرت جاجي خا أزجد فكا كوينو بمسرته طعم سمعي متي زلو مالتي سلازي طعم تراك سمع زدلي زدليو راح كسمع زدلون أكل ناي ديكتاتوري أكل ناي ديكتاتوري الزبالي لو زما أزنكا دحري تجاجي خا أمسخا زي وعد زي حدر أكل ناي زنبلو زلنا قطعتات مالتي سلازي تناي زباو جنبار بمسرته كو عندها حساس خيدو له حجي مخنياتو كم بوليسي متنكا ፖለቲካው حساباتون እዝነዝን ይመስል ኢልና ነውሕ ስለስተዘራረብናሉ እንቶም ሕማቅ ስምዖም ዝነበረ ዝኹርዩ ዝነበሩን በመሰረቱ ደሓን እንዳኾኑ መጽኦም ስለዘለቡ ዙርያ ጣውላ ተጠቂምና ክፍታሕ ዝካል ሽግር እዩ ጥራሕ እቲ ሽግር ናይ ሕብረተሰብ ክለግብ የብሉን ህዝባዊ ግንባር ማለት ናይ 30 ዓመት ስርዓት ወይ ውድብ ጌርካ ክውሰድ ኣለዎ እምበር ኣማ 100 ዓመታት ናይ ሕብረተሰብና ታሪኽ ወይ ናይ ህዝቢ ኤርትራ ታሪኽ ጌርካ بملؤ تنا حزبنا تاريخ أو عشيكا خوسد يبولون كابا حلف إلكا حزباو جنبارن هيك دفن فلالي خارا أيوم زبلكا ألو مسؤول مالتي بمسرته هيك دف مالت تبقى ديتا نا حزباو جنبار من التقبل زولو حبرة سبناعي إذا توي ني إرترا ناتو بهلي ألبسوا زولو ህዝባው ግንባር እሱ ዝወለደ ይተህግደፍ ዝባሃል መንነት ሕጂ ህግደፍ ዝባሃሉ በዓል ደይ በዓል ስድራኹም ከይፈተውታ ናይ መንነት ሰማያዊት ወረቀት ሒዞም ዘለው ሕብረተሰብ እዮም ቶም ህግደፍ ንብሎም እቲ ስርዓት እቲ ፖሊሲ እቲ ሲስተም ግን ህዝባው ግንባር በዓሉ ህዝባው ግንባር ሕጂ ታሪኽ እዩ ምስ ታሪኽ ኣይትካትዑ ምስ ታሪኽ ኣይትማጎቱ ዝብልካ በተሓደሎ ማለት እዩ ህዝባው ግንባር ታሪኽ ኣይኮነን ህልው ነታ ሃገር ይመርሓል ኹይሉ ዝኸይዞ ለአካሊ ስለዚህ ታሪኽ ክንብሎ ተኾይና 7-6 ጀነሬሽን ክወስድ ኣለዎ ሰንቸሪ ረጊጹ ክሐልፍ ኣለዎ ህዝባዊ ግንባር ግን ዘሎ እዩ በጽሕፈት ህዝባዊ ግንባር ተባሂሉ ኢምባስታት ኩሉ ምልክቶም ካርድናቶም አባልነቶም እዚ ህዝባዊ ግንባር ዝበሃል መርሕነት ይሒዝዎ ዘሎ ማለት ስለዚህ እቲ ታሪኽ እዩ ምስ ታሪኽ ክትበኣሱ ኣይትውዓሉ ዝብልውን በተሓደ ከም ውልቃው ህዝባዊ ግንባር ህልው ህግደፍ ዝበሃል እቲ ናይ ግዴታ መንነትና ህዝባው ግንባር ተላቢሱ ዘሎ ሕብረተሰብና እዩ ማለት እዩ በዓል ደይ እዞም ስድራኹም ኩሎም ማለት እዩ ሕጂ እዚኦም ከይፈተው እዮም ነትና ህዝባው ግንባር መንነት ተላቢሶም ሒዞሞ ኣብ ጥርጥር ኣብ ሽግር ኣብ ጥሜት ኣብ ጸገም ኣብ ዘይንሶም መሲሎም ዝነብሩ ዘለው ሕብረተሰብ እዮም ማለት እዩ ኣብታ ሓደ ትገድላው በዓላት ገለመለ ዝብል ዘዛርቢ ዝውን ነውሕ ተዛሪብናሉ ኢና ህዝባዊ በዓላት ጌርካ ይውሰድ እዩ በዓል 24 ጉንበት 20 ሰነ ገለ ህዝባዊ በዓላት ጌርካ ይውሰድ እዩ ግን እሱ ገድላው በዓላት እዩ ገድላው በዓላት እዩ እቲ ገድላው በዓላት ከዓ ነቲ ኣምጪዎ ዘሎ 24 ጉንበት እጂ መዓልቲ ናጽነት እንተይልና ናጽነት ኣለና ደልና ክንሓትት ግዴታ እዩ ማለት እዩ 100,000 ስለዘሰዋዕና 60,000 ስለዘሰዋዕና ኣብ ነፍስና ዘየለ ናጽነት ምስክር ክንከውን ይብልና ምስክር እንተኾይና ካብዚ ዝዓቢ መግዛእቲ የለን ካብዚ ዝዓቢ ጊላንነቱን የለን ማለት ስለዚህ ኣብዚ ምዕቡል እዋን ዘለናዮ ኣብ ነፍስኻ ዘለነታት ዝጣዓምካዮ ዘስተማቀርካዮ ኢኻ ትምስክር ወይ ትገልጽ ማለት እዩ ስለዚህ ኣብ ትገድላው በዓላቱን ብዙሕ ተኻቲዕና ኢና ግን ናይ ውልቅ ምርጫ እዩ ናይ ውልቅ ምርጫ ኮይኑ ከዓ ተቐሚጡሎ እቶም ፈለው ክገብርዎ ዝደልዩ بحسب فلو كن جورينا يقولوا أبو أمم جوجن اتنا يجدلي بهرت ترى ينيرو كمزي زون كم زبل زلوا سجوم تخنوس زلوا مينا زون كم زبل زلوا قتلوهم زون كم زبل زلوا حرد لهم قال الزبل نايقونسي سقيلو حجون كنت كمولو زي بلنا قانقاتات تسميعون يرو جن እንዳ ሞተ እንዳ ተአለ መጽዩ ማለት እዩ ካለ ከምዚ ተብሉ ተኾንኩም ሰዓቢ የብልኩምን ዝብልውን
حدا نبين خرق زلوا بعرفوا في كم تقولون دحر كونكم سعبت يبلكمن حزبي يسعبكمن يزبل طرح انا صقوم زفلت طرح كسعب الله كسعب تكوينو شغرو زفلت طرح كسعب الله كم انت ويستنكفنايو صبوق سله تزاربك كسعبك يقولون سمعوا حزباو جنبار جمل كيترف يسعبو انسساتات كيترف يوم سعيبهم كمزي ودي بز غيرو سعبت دسرح يلن زسلفه زختله غفيفو ديو حسيديو درف غيرو ديو دمص حفاش غيرو ديو نقول لا سعيبواي اوصيتك اوصيت نحرمتينا يلن سلازي اتي اماي بيتو فتحي غديلو تسمعو حريمو نديرو متي زلو طرح كسعبك خلالو اب كونتاتك امينو اب زرباخ امينو اندهر دا سعيبك مستغاغخ اي وحسكان دهر تغاغيخ اي سعبكان سلازي اب غيغاخ ولا يشكمك اب غيغاخ خلاي وحس زخونك اب تسعاركالو اب زفشلكالو خلاي سعاب زخونك تختال زخونك فلورس مسرحي تقند اقداس مالك ازيوم اندهر زي سريحنا حبرتسبنا رايو انت تغاغيخ اي سعبكان انت فشلك اي سعبكان كابي استورسي كابي زمصي دحريلنا ابت بوليسنا حزباو غنبار استقمطي دحر زي تعويدك ازود بزي اي وحسكان كابو نابو ابالاتو زنبرو اندحر ادس كيلوم شكوريا حيزو كحكمهم ايدلن من السودان كمان ورقه كوبا ما يكل مغنياتو دس كيلوم يوم ولا حنتي يغورن شكوريا حيزومي ولا حنتي يغورن سلازي مستتقمه زدربيكا مسغلغلكايو زدربيكا سعابي كتسرح يبلكا كللاي مس دسكلكا مس حممكا انشورانس كا زخون فلورس راح يخسر لك بار حزبنا اذا حبرتسبنا نتي زنا زلو وينه تسعابي وينه تبعال قصي زبولو طراح يدسعب زلو بزخونتات زي كومو كن كخون يبولو كللاي ناي زفشله بايتا خونالو كللاي ناي تستسعره بايتا خونالو حجي زتسعره سب مصرفي غاتقملو اندهر تسعيره حدا سب مصرفي زغونا حبرتسبنا كون ግን ይብሉ ስለዚህ እዚኦም ኣብቲ ናይ ውርሻታት ገድሊ እንዳራአናዮም ዝመጻናይና ግን ዋላ አሎ ሓንቲ ጽሕፍትላሲ ኩሉ ግዜ እንደጋግማ ማለት እዩ ጻዓዱ ኻባና ዝፍለይሉሲ ንዝፈሸሉ ስለ ዝሕግዙ እዮም ንሕና ግን ንዝ ተዓወቱ ስለ ነፍሽሊና ምስኦም ፍልሊና እዚ እዩ ይብል ማለት እዩ ሕጂ እንታይ ዝብል ኣብዚ ጽሑፍ ጻዓዱ ናይ ኩሉ ዝፈሸለ ሕብረተሰብ ባይታ እዮም ይብል ንሕና ግን ተሪርና ስለ ዘለና ነቶም ዝተዓወቱ ኢና ነፍሽል حقيو نفليነት አይነخبرنا نستفلي حساب كموت طرح አለው ኢና ንብል كنبر አይነፍቅደሉን ኢና ከምዚ ዝባው ግንባር ሕጂ ፍሉይነት ዘለዓለ ሰብ ነቲ حساب ዘይኮነ ዝቀትል ነቲ حساب ዝፈጠሩ ሕብረተሰባት ዝቀትል ኣብ ሰውራ ኣብቲ ሚዲያ ኣብቲ በረኻ ፍሉይነት ዘምጽ ሁሉም ተቀቲሎም እቲ መሰጅ አይኮነን ተቀቲሉ እቶም መሰንጀርስ እዮም ተቀቲሎም ከምዚ ከአኸውን ይብሉን ነዚ እውን ክንቃለሰሉ ይዘለና حساب زمصسب بحساب كموتالو امنبارو تصابو خلونا يبلون بار ابدن بتقاومو زهلو كنتات زي الله معناتي زهلو كنتات زي يرالو معناتي زي كنتاتنا قال كوميونيتي يو اب دغه واي بي اف دي جي زبال كوميونيتي لو هلو كنتات دن بتقاومو نزي كوميونيتي زي ايغطمون يزلو ايقالسون يزلو اي سعرون يزلو برقص ማለት ምክንያቱ ኣብ ሓደ ሕዱ ጥራሕ አርእስታት እንዳፈጠረ ኣብ ሓደ ሕዱ መቋየቅ እንዳፈጠረ ኣብዚኦም ጥራሕ ይዝውዕል ዝሓድር ዘሎ ነዞም ኮሚኒቲ እዚኦም ኣይተቃለሶምን ዘሎ ኣብዚ ሰዓት እዚ ንኤርትራ ምብጻሕ ማለት ክራይም ንኤርትራ መኻድ ማለት ገበን ክልተ ኸሚት ከፊልካ ዲ ሞሊቕካ ዲ አዳናጊርካ ዲ ንኤርትራ በጽሒካ መምላስ ማለት ፖለቲካሊ በተ ዌስተርን አቀሚጦሞ ዘሎ በተን ካሎት ሀገራት አቀሚጦሞ ዘሎ ሕጊ ገበን ባር ደንበ ተቃውሞ ነዞም ከምዚ ዝገብሩ ካብ ክልተ መንግስቲ ለቁሚጾም ዝመጹ ካብ ክልተ ስርዓታት ዘዳናግሩ ካብ ክልተ ጻሕል ዝበልዑ ብሕግን ሕጋውነትን አይገጥሙምን ይዘሉ ምክንያቱ ኣብ ዲያስፖራ ነቲ ኩሉ ምድንጋራት ፈጢሮም ከአኽሎም ንዓና ከማን ናይ ቁጠባ ስደተኛ ይኹም ይብሉና ኣሎ ፖለቲካል ሚግራንትስ አይኮንኩምን እዮም ዝብሉና ዘሎ ስለዚህ ነዚህ ከማን ኣብ ዲያስፖራ ኮሚኒቲ ፈጢሩ ማስ ሚዲያ ፈጢሩ
ሓደ ባይታ ፈጢሩ ወኪል ናይቲ ዝስደድ ዘሎ ሕብረተሰብ ክኸውን ይግባእ ኣይውክሎን እዩ ዘሎ ነቲ ዝስደድ ዘሎ ሕብረተሰብ ምክንያቱ ክንደይ ሰብ እዩ ኤርትራውን ምዃንሲ ናብ በደልቱ ኸይዲ ዘረጋግጽ ኣብ በዓል ስወደን ንኸይድ ኣብ ኩሉ ንኸይድ ኤርትራው ምዃንካ ወረቐት ኣምጻኣለይ ስድራኻ ክጥርፍ ወረቐት ኣምጻኣለይ እንተይልዎቲ መንግስቲ ናይቲ ሃገር ናብ ኤምባሲ ናይ ህግደፍ እዩ ዝኸይድ እንታይ እዩ ኮይኑ ናብ ጸላእቱ ኸይዱ ተጓናቢሱ ወረቐት ዘምጽእ ኤርትራው ናይ ምዃኑ ስለምንታይ ኦፖዚሽን ፓርቲ ምዃኑ ዘይረጋግጽ ስለምንታይ ደንበ ተቃውሞ ምዃኑ ኣረጋጊጹ ስዒሩ ዘድልዮ ካብ ዌስተርን ዘይረክብ ባዕርዚ ሩኡይ ድኽመታት ናይ ደንበ ተቃውሞ ምክንያቱ ደንበ ተቃውሞ ጸላእትና ኣብ ውሽጢ ኤርትራ ዝተወጽዑ ህዝብና ኣብ ውሽጢ ኤርትራ ኣለዉ ኢሉ ዝኣምን ፖለቲካ ልኽሪኦ ከለኹ ግን ዝኣነ ጉድለት ምክንያቱ ኣብ ገውን ካብቲ ውሽጢ ኤርትራ ዘሎ ህዝቢ ዝተወጽዑ ህዝብታት ኣለውና ምክንያቱ ኣብ እስራኤል ዘለው ህዝብና ውጽዓት እዮም እስራኤል ምስተን ኣብ ኣፍሪካ ዘለዋ ርእሰን ዘይከኣለ ሃገራት ብዲክታቶራት ዝምራሓ ሃገራት ናብአን ሰዲዱ እዩ ህዝብና ድሸይጥ ዘሎ ኣብኡ ምስከዱ ከዓ ሃብታማት ናይ ህግደፍ ረኺቦም ብባሕሪ ክንሰደኩም ብሊብያ ክንሰደኩም እንዳበሉ ገንዘቦም አሪፎም ይቀትልዎም ህይወቶም ይሕልፍዎም ኣብ በዓል ጁባ ኢጓንዳ ክንደይ ሰባት እዮም ሞይቶም ዘለው ደንበ ተቃውሞም በዓል ኣብ ኣስመራ ለንውጽዕ ህዝቢ ተበለ ገበና ጌጋ ይኮነን ግን ነቶም ኣብ ዲያስፖራ ዘለው ውጽዓቱ ክውክሎም ክኽእል ኣለዎ ነዚኦም እንድሕር ዘይወኪሉ ነቲ ውጽዕ ህዝቢ ዝብሎ ዘሎ ኣብዚ ከዓ ክምጥኖ ክኽእል ኣለዎ ማለት ነዚኦም እንድሕር ዘይመጢንዎም ቃልሱ ፓራሌል ይኸይድ የለን ማለት ድሕሪ ኣብ ወጻኢ ስዕረካ ኣሎ ኮይኑ ጸላኢኻ ኣብ ውሽጢ እምበር ክትስዕሮ ይትኽእል ኢኻ ኣብ ደገ መሓውራቱ ይስዕረካ እንዲ ዘሎ ኣብ ውሽጢ ሕጂ ከመይ ጌርካ ኢኻ ክትስዕሮ ዝድለ ዘሎ ምክንያቱ እቲ መሓውራት ናቱ ዘድልዮ ባይታ ኣብ ዲያስፖራ ሰሪሕሉ ደንበ ተቃውሞ እምበኣር ኤምባሲ ናይዞም ዝውጽዑ ዘለው ህዝብታት ኣብ ደገ ክኸውን ይዝግባእ ወኪልናቶም ክኸውን ይዝግባእ ኣብ ኤውሮጳ ኣብ ኩሉ ንሪኦ ኢና ዘለና ዜግነትካ ህግደፍ ከረጋግጸልካ ትደሊ ዜግነትካ ኤምባሲና ህግደፍ ከረጋግጸልካ ትደሊ ስለምንታይ ንሕና መንግስቲ ዘይነኣክል ስለምንታይ ደንበ ተቃውሞ መንግስቲ ኣኺሉ ንኣብ ደገ ዘለው ጽጉማቱ ዘይምልስ ንኣብ ደገ ዘለው ሽግራቱ ዘይምልስ ክንደይ ሰብ እዩ ሱሳይድ ዝገብር ዘሎ ኣብ ደገ ክንደይ ሰብ እዩ ካብ ፖላሶ ጸዲፉ ዝመውት ዘሎ ኣብ ደገ ምክንያቱ እቲ ተቃዋሚ ዝብል ኣካል ኦፊሻሊ ኮይኑ ናይዚኦም ጸገም ክምልስ ስለ ዘይከኣለ እዩ ካብ ነፍሰይ ጀሚርካ ማለት በዓል ክቡራት ኣሕዋት እዚ ህልው ኩነታት ሽግር ጉድለታት ናትና እዩ ረእይዎ እሞ ኢትዮጵያዊ ምባል ይሕሸኒ ይብል ኢትዮጵያዊ ክብል እሞ ድሕሪኡ በቃ ንኢትዮጵያ ክምለስ ይብል ኣብ በዓል ግብፂ ኣብ በዓል ሱዳን ንኤርትራ ከይምለስ ክብል ኢትዮጵያዊ ይብል ማለት እዩ እንታይ ኮይኑ ደንበ ተቃውሞ ኣብዚ ምትእትታው ገይሩ ዘይቃለስ ኣብዚ ብቕዓት ገይሩ ሓደ ሕጋዊ ትካል ከፊቱ ዘይማጎት እዚ እምበኣር ኩላትና ከም ህልው ኣጀንዳ ክንሕዞ ዘለና ምክንያቱ ንኣብ ደገ ዘሎ ህዝብኻ እንተ ዘይወኪልካዮ ህግደፍ እንተ ወኪልዎ በቃ ኣብ ስወደን ዘሎ ኣብ ሆላንድ ዘሎ ኣብ ኖርዌይ ዘሎ ኤምባሲ ህግደፍ ወረቐት ሂብዎ እንድሕር ወረቐቱ ረኺቡ ጽባሕ ናብ ደንበ ተቃውሞ ኣይምለሰካን ኣይወከልካዮን ነቲ ዝወከሎ ህግደፍ እዩ ዘገልግል ነቲ ዝወከሎ ኤምባሲ ፌስቲቫል እንተ ገይሩ ካርኒቫል እንተ ገይሩ ናብኡ እዩ ዝኸይድ ጽባሕ ንጎ ናባኻ ክመጽእ ኣይክእል እዩ ምክንያቱ ኣብቲ ግዜ ሽግሩ ኣይወከልካዮን ማለት እዩ ሕጂ ሓደ ይመጽእ እዩ ኣነ ትግርኛ እዩ ቋንቋይ ክኸውን ዝደሊ ኣነ ትግርኛዊ ቋንቋ ኮይነ ክኸይድ እየ ዝደሊ ዝብል ኣካል ይመጽእ እዩ ሓደ እውን ዓረብ ክኸውን ዝደሊ ኣነ ኢሉ እውን ይመጽእ እዩ ነዚኦም ዳኛኦም መን እዩ እንተኢልና ነዚኦም ዝሕግዞም ወይ ዳኛ ኮይኑ ዝፈርዶም መን እዩ እንተኢልና እቲ ዘይፈልጥ እዩ ከምዚ ኸማይ ዘይተማሃረ ማለት እዩ ከምዚ ኸማይ ዘይተፈልጠ እዩ ማለት እዩ كتري بكاي بعلي ابي خنيخه بكاي لك ابي خن سوري ديبو صنيحو سوري حجي انتاينا زي زغلص زلخو انا حجي ابزي دياسبورا قالسي كايد سلا زلخو ابزي دياسبورا زرئ غدلتات
ናይታ ዓድውን ክንመጽይና ማለት እዩ ስለዚህ እቲ ነዚኦም ዝዳንውን ነዚኦም ዝሽምግልውን ከምዚ ዝበልኩኩም ካብቲ ውጽዕ ሕብረተሰብ ዝመጽ እዩ ካብቲ ዘይተማህረ ሕብረተሰብ ዝመጽ እዩ ካብቲ ግዳይ ናይ ስርዓት ኣብ ኤርትራ ዘሎ ዝመጽ እዩ ሕጂ እዚ ግዳይ እዚ ናበይ ዝኣቱ ክሽምግል ከሎ ዋላ ናብ ስምዒት እዩ ዝኸይድ ክሽምግል ከሎ ዋላ ናብ ጽልኢ እዩ ዝኸይድ ሕጂ ብጽልኢ ሽምግል ስለ ዘሎ ብጽልኢ ዓርቕ ስለ ዘሎ ኩሉ ግዜ ጽልኢ እንዳተፋረየ እዩ ዝኸይድ ኩሉ ግዜ እቲ ጽልኢ እንዳበዝሐ እዩ ዝኸይድ ንደንበ ተቃውሞ ከዓ እዚኦም ሽግር የጋጥምዎ እዮም እዚኦም ምሁር አካል ዲዩ ብዛዕቡ ዘጽንዐ አካል ዲዩ ብዛዕቡ ዝፈልጥ አካል ዲዩ መጽዩ ግዚኡ ሰዊኡ ክምህር ዝኽእል ከስተንትን ዝኽእል ነቲ ብስምዒት ዝስዕብ ዲዩ ብስምዒት ዝድግፍ ዲዩ ዝጸርፍ ዲዩ ክገትእ ዝኽእል ምሁር አካሉን በሐቂ ሕጽረት አለና ማለት እዩ ሕጽረት አሎ በዚ ኻት ደንበ ተቃውሞ ክቋየቁ ዝውዕል ፍትሒ ምድላይ ዕላማ እዩ ፍትሒ እንዳደለኻ ምቁያቅ ግን ካልእ ነገር እዩ ማለት ሕጂ ቆየቋን ዕላማን በበይኒ እዩ ኣብዚ ናብ ኤርትራ ቅድሚ ምእታውና ወይ ቅድሚ ምኻድና ቋንቋ ንመርጽ ኢና ሃይማኖት ንመርጽ ኢና ማጆሪቲውን ንብል ኢና ግን እዚኦም ሓደ ምእኩል ዝኾነ ቃልሲ ምስ መስረትካ ባይቶ ምስ መስረትካ ሓደ ንኩሉ ዝጥርንፍ ትካል ምስ መስረትካ ኣብኡ ተቀይዶም ዝመጹ ሕንጻጻት እዮም ሕጂ ባይቶ ካብ ምዃን ሓንጊድካ ሓደ ወግዓዊ ትካል ካብ ምዃን ሓንጊድካ ምርጫኻ ክሰምር ኣይክእልን ምርጫታትካ ክሰምሩ ኣይክእሉን እዮም ሓደ ኮሚኒቲ ኣቐሚጥካ ከይተዛተኻ ከይተራዳዳእኻ ወይ ከይተራኸብካ እቶም ምርጫታት ኩሉ ግዜ ቆዮቃ ኮይኖም እዮም ዝኸዱ ማለት ቆዮቃ ጥራሕም ዝኾኑ እንጂ መብዛሕትኡ ቆዮቃ ዝመጻና ዘሎ እምበኣር ካብዚ ዘይምፍላጥ ወይ ካብ ዘይምምሃር ሃይማኖት ብዲሞክራሲ ተማእኪሉ ክኸይድ ይኽእል እዩ ናይ ማንም ሰብ ሃይማኖት ክኸብር ይኽእል እዩ ከምዚ ባው ግንባር ዝገብረና ዘሎ ሕጂ ቀደም ኣብ ሜዳ ነዚ ሃይማኖታት ጥዋዕዋዕ ኣቢልዎ መጽዩ እስላማይ ምስ ክርስቲያን ክርስቲያናይ ምስ እስላም ጀበርቲ ኩሉ ተማራዓዩ ቃል ኪዳን ኣሲሩ መጽዩ ሕጂ ከዓ ተመንእሰይ ኣብታ ሃይማኖት ቁሩብ ይደፍእ ስለ ዘሎ ጀሆ ተታሒዙ ስለ ዘሎ ሕጂ ከዓ ጳጳስ አባት ነፍሱ ኮይኑ ይመጻና ኣሎ ከም ትርእይዎ ዘለኹም ማለት እዩ ኩሉ ሰብ ነጸላ ተዓዲሉ መጽሓፍ ሒዙ ኩሉ ሰብ ኣብቲ ሃይማኖት ዝበሃል ትካል ከይዱ ሽግርና ብጸሎት ኢና ንፈትሕ ሽግርና ጸሊና ኢና ንፈትሖ ናብ ዝብል ናይ መወዳእታ አማራጺ ዝወደቀ ይመስል ማለት እዩ ሕጂ ጸላይ ክትዓጻጸፍ ናይ ግድን እዩ ንሕና ከዓ ክንተዓጻጸፍ ኣለና ማለት እዩ ኣብቲ ናይ መወዳእታ ዝጠቀስክዎ ንሕና ኣጋእዝያን ኢና ዝብል ብዝበዝሐ እኳ እዚ ተስፋጽን ዝብል ፌስቡክ ዝዛረበሉ ግን ካልኦት እውን ኣለው ዝጽሕፉ ፌስቡክ ኣብዚ ፓልቶኩን ዝዛረቡ ፕራይቬት እውን ዝረቡ በቲ ሓደ ወገን ከዓ ነዚ ዝጻረር ናይ ሙስሊም ኢሉ ግብረ መልሲ ዝህብ ከዓ ኣብ ፌስቡካት ኣለው ሪኮርድ ዝገብር ኣሎ ኣብ ፓልቶክ ዝዛረቡን ኣሎ ሕጂ ተቀርቀሪኻ ሓቂ ሓይሽ ተቀርቀሪኻ መንጎ ከምዚታት እንድሕሪ ነቶም ኣስላም ጸሪፍካሎም እቶም ግእዝ መዓት ዕምባባ እዮም ድህቡኻ መዓት ፍየር ይህቡኻ እቶም ሙስሊም ከዓ ነቶም ግእዝ እንተጸሪፍካሎም ከዓ መዓት ዕምባባ መዓት ፍየር እዮም ዝህቡኻ ሕጂ እንታይ እዚ ክልቲኡ ብስምዒት ዝኸይድ ዘሎ ወይ ብጽልኢ ዝምራሕ ዘሎ እዩ ክልቲኡ ናይ ጽልኢ ኣምራት ኣለዎ ኣብትናቱ ትንተናት ኣትኾለኻ እቲ ሓደ ነቲ ሓደ ረሽኑ ኣብ ኤርትራ ክነብር ዝደሊ እቲ ሓደ ከዓ ነቲ ሓደ ኣሲሩ ነቲ ሓደ ኣብ ካምፕ ኣስፊሩ እዩ ኣብ ኤርትራ ክነብር ዝደሊ ሕጂ ወጻታቶም ዘይተኣማመኑ ሓይልታት ናይ ጽባሕ ንግሆ ውሕስነት ክኾኑ ይክእሉ እዮም ኣብታ ሃገር ኣነ ወጻ ናይቲ ሓደ እስላማይ እንተዘይኣሚነ ጽባሕ ንግሆ ውሕስነት የብለይ እቲ እስላማይ ከዓ ወጻ ናይቲ ሓደ እንተዘይኣሚኑ ጽባሕ ንግሆ ውሕስነት የለን ማለት እዩ ሕጂ እዚኦም ክልቲኦም እንዳተዋቅዑ ዝኸዱ ዘለዉ እዮም ክልቲኦም ኣብቲ ሚዛን ናይ ፍልጠቶም እንድሕር መጺና ሓቂ ሓይሽ ኣነ ተማሃርኩን ይሰምዕ ከታተልየ ኣይኮነን ነዚኦም ዋላ ነቲ ጸላእየ ለቀሚጠየ ዘለኹ ስርዓቱን እንታይ ከም ዝብል ለህጂኡ ይከታተለ እንታይ ከም ዘውግዕ ይከታተለ ምክንያቱ ክቃለሶ ስለ ዘለኒ ማለት ነዚ ከምዝታቱን ንሰምዖ ንከታተለ ኢና ግን ኣሕዋት እዚ ውድብ ህዝባዊ ግንባር ጽልይ ዝምህረካ ቅንታይ ዝምህረካ ህልኽ ዝምህረካ ብሓቂ
ንሱ ዝመሃረና ጽልእታት ክሳብ ሕጂ ዋላ ሻህስቲዮምና ጽቡቕ ነገር ገይሮምልናሲ ክንፈትዎም ኣይከኣልናን ዘለና ብሓቂ በቃ ብጣዕሚ በዚ ሓዳስ ኤርትራን ብል በዚ ኤርቲቪ ዝብል ዘይወፁ ጸላእቲ ይሰሪሕልና ነዞም ጸላእቲ እዚኦም ፈተውቲ ክንገብሮም ብጣዕሚ ይኸቢድና ስለዚ ንፍትሕ እንዳተቃለስካ ሽግር ኣሎ ዓደይ እንዳበልካ እንደገና ሕጂውን ጸላእቲ ምስራሕ ካብቲ ውድብ ፈሊኻ ዘርኢ ኣይኮነን ታይ ሕጂ ዝብል እቲ ኣጋዝያን ዝብል ህግደፍ ይብሉና ኣለዉ እዩ ዝብል ግን ህግደፍ ግን ኣይኮናን ጭብጢ ከዓ የብሎምን ይብል በታ ሓደ ማለት ሕጂ ህግደፍ ዝጭበጥ ነገር ኣይኮነን ባህሪ እዩ ጠባይ ካራክተር እዩ ኣተሓሳስባ እዩ ጨቢጥካ ከተምጾ ይትኽእልካ ንምስክር ናብ ቤት ፍርዲ ናገለ ከተምጾ ይትኽእልካ በቃ ንሱ ኣተሓሳስባ እዩ ባህሪ እዩ በቲ ባህርቲ ዝዛረብ በቲ ባህርቲ ዘውግዕ በቲ ባህርቲ ዝነብር ሰብ ተልዩ ህግደፍ ትብሎ ማለት እዩ ንኣብነት ሓደ ደጋፍ ናይቲ ስርዓት ዓጋመ ወያነ እዩ ዝብል ሓደ ደላይ ፍትሒ ወይ ሓደ ኣጋዝያን እዩ ዝብል ወይ ሓደ ካልእ ኣካል እዩ ዝብል ከዓ ዓጋመ እንድሕር ኢልካ ህግደፍ ክትብል ጭብጥ ኣለካ ምክንያቱ ክልቲኦም ዘሴም ካራክተር ኣለዎም ስለዚ ህግደፍ ካራክተር ከምዚ ኣብ ሓደ ፊልሚ ሓደ ጅግና ኮይኑ ይዋሳእ ሓደ ከዓ ከዳዕ ኮይኑ ይዋሳእ ከምኡ እዮም እዚኦም ስለዚ ድሕሪ እውን ብናተይ ኣተሓሳስባ ባህሪ ጌርና ክንሕዞ ኣለና ጭብጢ ኢልኩም ማጎተካ ይንበር ህግደፍ ኣነ ህግደፍ ኣይኮንኩን ታይለካ ምስክር ተይልካ ከምዚ ትብል ነርካ ኢኻ ክትብሎ ዘለካ ከምዚ ኢልካ ትዕልል ነርካ ከምዚ ኢልካ ትጽሕፍ ነርካ ኢኻ ክትብሎ ዘለካ እምበር ንዓይልካ ጉንዲ ወይ ዕንጨይቲ ተረኺቡ ጭብጢ ኢልካ ናብ መጋባእያ ክትምጾ ይኮንካ ስለዚ ናይ ኣጋዝያን ነቶም ካልኦት ናይ ሃይማኖት ምንቅስቃስ ኣይነቀፍዎምን ነቶም ካልኦት ኣይነቀፍዎምን ንዓና ግን ንምንታይ ይነቅፉና ዝብል ዋላቲ ስርዓተ ወዳድቡ ካብ ወጻዲ ተበጊሱ ንዝብል ካብቲ ዝተዛረቦ ክንዛረብ እንድሕር ኮይና በቃ ከምዚ ጽልእ ኣለዎ ብጣዕሚ ጽልእ ኣለዎ ዋላ ክምህሩኻ ክዛረቡ ከለዉ ብፌስቡክ ጽባሕ ንጎ ካምፕ ክንሰርሕ ኢና ከምዚ ኣብ ቡርማ ዝተገበረውን ክንገብር ኢና ምክንያቱ በቃ እንድሕር ጠባይ ዘየለ እንድሕር ከምዚ ዘየለ እዚ ናይ ቡርማ ክትመሃሩሉ ኣለኩም እዩ ዝብል በቲ ሓደ ከዓ ናይ ሙስሊም ከዓኒ ስደታታት ኢኹም ከምዚ ካብ ላስታ ኢኹም መጽኢኹም ከምዚ ኢኹም ዝብል ኣሎ ክልቲኡ ኣብ ፍልጠት እንድሕር ተመርኩሱ ክልቲኡ ኣብ ሓደ ጭቡጥ ዝኾነ መጽሓፍ ወይ ብህሎ እንድሕር ዳ ተመርኪሱ ክንሰምዖ ንኽእል ክንመሃሮ ንኽእል እንድሕሪ ኣብ ጽልእ ተመርኪሱ ግን ልክዕ ከም ውድብ ህዝባዊ ግንባር ክንቃለሶ ጥራሕ ዘለና ኣማራጺ የብልና እንድሕሪ ናይ ጽባሕ ንጎ ጸላእቲ ይሰርሕ ኣሎ ኮይኑ ሕጂ ብእዋኑ ክንቃለሶ ጥራሕ ኢና ዘለና በቃ ጸላእቲ ዝሰርሕ ሓደ ስርዓት ኣለና እሱ ኣኽለና እዩ ጸላእቲ ዘፍሪ ሓደ ስርዓት ኣለና ድሮ ወያነ ዋሽንግተን ሰሪሑልና ኣሎ ይኣኽለና እዩ ዲፕሎማሲ ዘዕሪ ናይ ርክባት ናይ ቁጠባዊ ዕብየት ናይ ልምዓት ዕብየት ናይ ዲሞክራሲ ዕብየት ዝምህር ኣካል እንተሎ ሞዴል ናትና እዩ ናትና መወከሲ እዩ እንድሕሪ ጽባሕ ንግሆ ክቀትልኩም እዮም ክሓርድኩም እዮም ተጠንቀቁሎም ዝብል እንተሎ ኮይኑ ግን ራዕዲ ምህርና ስለ ዘሎ ይኣኽለና ራዕዲ ዝምህር ገድላዊ ባህሪ ኣለና ፍርሒ ዝምህር ገድላዊ ካራክተር ኣለና ብሞት ዘረድእ ሓደ ገድላዊ ካራክተር ኣለና ስለዚ ንሕና ሕጂ ንደልዮ ኣብ ከባቢና ናይ ዲሞክራሲ ኣብነት ኮይና ኣብቲ ዞባውን ብፖለቲካዊ መስሕብ ሓደ ሰንተር ኮይና ኢና ክንመርሕ እንደሊ ንጽባሕ ንግሆውን ብሓቂ ኣነሲ ኣብ ኤርትራ እቲ ግእዝ ከረዳእካ ከሎ እንታይ እዩ ዝብል በቃ ጽባሕ ንግሆ ዘማ ሰላም እዚኦም ክሓርድኩም እዮም ክቆርጽኹም እዮም ምስ ቆረጽኹም ዝርዳእኩም እዩ ዝብል ተቆሪጽናሲ ተረዲእና ንቃለስኮ ኢና ዘለና ቆራጽ ኣለና ርእሲ እውን ተቆሪጹሎ ዕጽምቲ ተቆሪጹሎ ብመቁሕ ዳውም ዝመረተቡ እስር ቤት ኣለው 34 ዓመት ዝገበሩ ስለዚ እኹል ወጽ ኣለና ኣብታ ሃገር እኹል ሽግር ኣለና እኹል ዝኾነ ጸገም ኣለና ስለዚ ንዑድ ሓቢርና ክንቃለሶ ኣለና እምበር ጽባሕ ንግሆ ከዓ ዝቆርጹሎ ዊልናስ ካልኦት ጸላእቲ ክንሰርሕ የብልና ምክንያቱ ብሓቂ ካብ ቃል ኪዳንካ ተፈሊኻ ምንባር ካብ ስድራኻ ተፈሊኻ ምንባር ኣብ ባሕሪ ምጥሓል ኣብ ሰሃራ ኩሊትካ በይኑ ምሻጥ ካብዚ ንላዕሊ እቲ ጽባሕ ንግሆ ዝመጽእ ሓራዲ ክገብር ኢለ ኣምንን ኣነ ይብለኩም
ካብዚ ዘለና ህይወት ንላዕሊ ጅሃድ መጽዩ ኣኽራር ናይ መጽዩ ካብ ልብር ይኽእል እዩ ኢለስ ኣይኣምንን ምክንያቱ ብጣዕሚ ኣብ ልብና ዝሰንበረ ኣብ ርእስና ዝሰንበረ ብጣዕሚ ዘሸግረና ንኽትገልጾውን ደቂስናውን ክንዛረቦ ዘሸግር ወጽዓ ኣለና ስለዚ ብወጽዓ ከረዳእና ዝኽእል ብወጽዓ ክምህረና ዝኽእል ኣካል ኣሎ ይብልኒ ኣነ ስለዚ እቲ ብስምዒት ዝስዕብ ክንምህሮ መሃርቲ ኣብ ታሕቲ ወሪዶም ከረድኡ ታሪኹ ክምህርዎ መንነቱ ክምህርዎ ቋንቋ ክምህርዎ ሃይማኖቱ ክምህርዎ ኣለዎ እቲ ብስምዒት ዝስዕብ ብስምዒት ዝጎይ ዘሎ ኣካል ክመሃር ጥራሕ እዩ ዘለዎ ካብ ጸሪፍካ ትሰዶ ካብ ኣናሺኻ ትሰዶ ብልክዕ ክመሃር ጥራሕ ኣለዎ እቲ በታ ሓደ ወገን እውን ልክዕ እዩ ንዕኡ ክምልስ ኢሉ ጸርፊ ዝምህረና ሽግር ዝምህረና ጸበባ ዝምህረና በታ ሓደ ኣካል ናይ ሙስሊም ዘለውን ብጣዕሚ ንስውን ክግታእ ጥራሕ እዩ ዘለዎ ምክንያቱ ሎሚ ኣብ ጌጋና ዝምህረና ኣካል ዝምዕደና ኣካል መንነትናን ኩነታትናን ዘረድእ ኣካል እዩ ዘድልየና እምበር ብጸርፊ ዘረድእ ኣብ ሳዋ ገዲፍናዮ መጺና ኢና ብምንሻው ዘረድእ ኣብ ዊዓ ገዲፍናዮ ኣብ ምዒጥር ገዲፍናዮ መጺና ኢና ሕጂ ናይ መምሃር ጥራሕ እዩ ዘለና ናይ ምፍላጥ ናይ ምንቃሕ ዕድል ጥራሕ እዩ ዘለና ብሽግር እንዳጸረፈ ዘረድኣና ኣካል ኣየድልየና ናቱ ባይታውን ኣይኮና ፕላትፎርም ናይ ጸበብቲ እውን ክንከውን ይብልና እዚ ሕጂ ንደንበ ተቃውሞ ብጣዕሚ ጸልይዎ እዩ ማለት ሲ ኣብ ተሓደውን ሕጂ እንታይ እዩ ዝመጽእ ዘሎ በቃ ንህዝባዊ ግንባር እንዳተቀበለ እዩ እቲ ሕጂ እቲ ናይ ኣብ ዩቲዩብ ይሰምዐ ኣነ ናይ በዓል ሳልጋዲ ናይ ካልኦት ይሰምዐ ናይ እዚ ኣብዚ ኣጋዝያንና ዝብል ዘይተፈተሐ ሽግር ኮይኑ ዘሎ ግን እቲ ካብ ስደት ይኹም መጽኹም ትግርኛ ዝብል ገለ ቁሩብ እንዳሓተትና ዝርዝራት እውን ሓቂ ዲሓሶት እንዳምጽእ ይኸይዳሉ ኣብዚ ናይ ኣጋዝያን ኢሉ መጽእ ዘሎ ሓይሊ ቁሩብ ኮንፊውዝድ ኣለና ኣነ ኣብዚ ህሉ ኩነታት ምክንያቱ እዚ ህሉ ኩነታት ክነግር ወይ ዓቕመይ ከካፍል ስለዚ መጻኹ ኣብኡ ብጣዕሚ ሽግር ኣለና ኣነ ምክንያቱ እንታይ ዝብል ህዝባዊ ግንባር ውድብና እዩ ንህዝባዊ ግንባር ዝጸርፍ ኣይንቅበሎን ኢና እዩ ዝብል ኤርትራ ትብል ከዓ ጥልያን ዝሃበና ታሽም ክንጉሕፋ ኢና ይብል ሕጂ እቶም ህዝባዊ ግንባር ክረኽቡና ከለው ክምህሩና ከለው ኤርትራ ትብል ሃገር ሰሪሕናልኩም ይብሉና እቲ ጋዝያን ክምህር ከሎ ክነግረና ከሎ ከዓ ኤርትራ ጣልያን ዝሰርሓ ጣልያን ዝሃበና ይብል ሕጂ እቲ ጋዝያን ግን ህዝባዊ ግንባር ይኮላ ይብል ኣብዚ ሕጂ ኮንፊውዥን ኣሎ ኣብዚ ዝተሓዋወሰ ነገር ኣሎ ስዋዓትና እዮም ይብል እቲ ጋዝያን ግን ትግራይ ትግና ክንሰርሕ ይብል እሞ ስው ኤርትራ ሰሪሐ ተሰውየ ይዝብለና ዘሎ ሕጂ እቲ ጋዝያን ዝብል ሓይሊ ቀጥታን ህዝባዊ ግንባር ይክዋግኦ ዘሎ ምክንያቱ አንጻር ትግራይ ትግርኛ ተቃሊሱ ይኹም ትንሱ ዝብሎ ዘሎ ቀጥታ ሕጂ ጋዝያን ዝብል ሓይሊ ንህዝባዊ ግንባር ይክቃለስ ዝግብኦ ምክንያቱ ዶብ ሰሪሑ ባድመ ዝብል ሰሪሑ እሱ ይፈንጭልዎ ዘሎ ሕጂ ካብ ንዓናዲ ንኻልኦት ዲ ዝቃለስ ቀጥታ ነቲ ህዝባዊ ግንባር ዝብል ኣካል ንዑ ይክቃለሶ ዘለዎ እቲ ጋዝያን ዝብል ኣነ ከም ዝርዳእኒ ምክንያቱ دحار بتحدى قلبات ونتاي متسيو ህዝባዊ ግንባር ናተና ውድብ እዩ ቀሲልና ክንምዕዶ ኢና ቀሲልና ክንረድኦ ኢና ቀሲልና ናባና ክንስሕቦ ኢና ናይ ትግርኛ እዩ ስለዚ በቃ ንዓኹም አይምልከተኩም ንሕና ባዕልና ከነረድኦ ኢና ዝብል ትንተናውን ኣሎ ሕጂ ነቲ ህዝባዊ ግንባር ዝብል ኣካል ካብ በዓል G15 ዲዩ ካብቶም ካልኦት ሓይልታት ዲዩ ዝቀርቦ ኣካል በቸም የለን ክርዳእ ዝኽእል ነይሩ ተዝኸውን እዚ መርሒነት እዚ እሶም መረድኦ ግን ክርዳእ ስለ ዘይክእል ናይ ምርዳእ ስነ ሓሳብ ስለ ዘይብሉ ኣሲርዎም ጨዊዎም ቀቲልዎም ማለት ስለዚ መን ኮይኑ እዩ ኣየናይ ኣካል ኮይኑ እዚ ኣዝያን የዝብል ኒ ህግደፍ ወይ ህዝባዊ ግንባር ክንምዕዶ ኢና ከነረድኦ ኢና ዝብለና ዘሎሲ ኣየናይ ሓይሊ ስለ ዝኾነ እዩ ኣነ ሕጂቲ ኮንፊውዥን ፈጢሩለይ ዘሎ ከመይ ዝበለ ስራሕ ስለ ዘለዎ ወይ ከመይ ዝበለ ናይ በይኑ ታሪክ ስለ ዘለዎ እዩ ንህዝባዊ ግንባር ከረድኦ ዝብለና ዘሎ ዝብል ሕጂ ሓደ ኮንፊውዥን ፈጢሩለይ ኣሎ ኣነ እታ ናይ መወዳእታ ኣብቲ ስርዓተ ውደባ ዝብልናትና እዩ ሕጂ እቲ ኣብኡ ብዙሕ ነገር ኣሎ ማለት ንዓይው ተሓወሰን ነገር ኣሎ ቅድሚ ሕጂ
ንትግራይ ክጾርፉ ንትግራይ ከናሽው በቃ ተጋሩ አውጤሙልና ነሮም ሽም ሕጂ ኻ ምስ ትግራይ ሓደ ኢና ዝብልውን መጽኢሎ ተንኮሙ ዝብሉ ዝነበሩ ሰባት ሲ ሕጂውን ትግራይን ትግርኝና ትግራይ ሕዋትና ኢና ይብሉና አለው ሕጂ ከይንመሃር ይሐዋውሱና እዮም ዘለው ማለሲ ንኣሽ ወለዶ ኢና ክንፈልጥ እንደሊ ክንመሃር እንደሊ ግን ተንዝነበራና ፍልጠት እዮም ዘጥፉልና ዘለው ዘጥፉለይ ዘለው ብፍላይ ንዓይ ተንሒዘን ዝነበርኩ ያን ዝብተና ዘለው ምክንያቱ ብሰንክ ተጋሩሲ ሰላምታ ተኸላሊና ኢና ቅድሚ ሕጂ ምዞም ሕዋትና ሕጂ ምስ ትግራይ ሓደ ኢና ስድራና እዮም ተጋሩ ዓድና እዩ ትግራይ ዝብሉ ዘለውሲ በቃ ብሰንክ ንተጋሩ ምጽራፍ በቃ ብሎክ ተባሂልና ሰላምታ ተኻሊና ማሕበራዊ ህይወትና ተባኢስና ተጻሊና ሕጂ ድሕሪ 5 ወርሒ 6 ወርሒ ግን ፍጹም ነገር ተጋሩ ሕዋትና እዮም ትግራይ ትግርኛ ኢና ክንሰርሕ እንደሊ በታ ሓደ ኸኣ ኤርትራ ንሕና ኢና ሰሪሕና እያ ዝብሉ ኸኣ ኤርትራ ንሕና ኢና ሰሪሕና እያ ስለዚህ ጀጋኑ ኢና ዝብሉ ኸኣ አንጻር ቃልሶም ደው ክብሉ ኸኣ ትርኢ አንጻር ተስተቃለሱሉ ከኣ ደው ክብሉ ኸኣ ትርኢ ኢና ኸኣ ይብሉ ኸኣ ወእሞ ስለምንታይ ዳ ኤርትራ ትብል ሃገር ሰሪሕኩም በቆደምኩም ህዝባዊ ግንባር ዝብል ቃልሲ ደው አቢልኩሞ ትግራይ ትግርኛ ዝብል ክትሰርሑ ክትቃለሱ ነይርኩም ታይኹም እንኩም ሬፈረንደም እንታይ ኢልኩም ድምጺ እንታይ ኢልኩም 99% ገለ ዝብል ሲ ስለምንታይ ዳ ሰሪሕኩም ሞ ድሕሪ ትግራይ ትግርኛ ኮይንኩም ህዝቢ ኤርትራ ክትድኩም ወይ ነበረኩምን ነዚ ህዝቢ ሲ ክትድኩም ወይ ነበረኩምን ዝብል ህጅቡ ቁሩብ ሓደ ኮንፊዥን ዝፈጥር ነገር አሎ ምናልባት ኣብ ሕቶ መልስን ካባና ዝሕይሉ ሰባት ሆነ አሉ ዝትንትንዎ ዘለው እዚ ውን በይኑ ክረእ ዝካል አካል እዩ ኣብቲ ሓቂ ሃይሻ ውድባትና እንድሕሪ መጺና ኣብቲ ውድብ እንድሕሪ መጺና ዘይተወደበ አካል ንጸላዩ ክቃለስ ኣይክእልን እዩ ዝብል ንጹር ዝኾነ መርገጽ ኣሎ ኣብ ሎጂክ ንረኽቦ ኣብ ኩሉ ነገር ውን ንረኽቦ ዘይተወደበ አካል ዘይተጠርነፈ ሓይሊ ወልሓንቲ ክገብር ኣይክእልን እዩ ናይ ብውልቅ ዝግበር ቃልሲ ኣበርክቶ የብሉን ዝብል ካብ ነዊሕ ዝተረዳእናሉ ኩነት ኣሎ ግን እቲ ወዳድባና እንታይ እዩ ምክንያቱ ነመኽኒ ኢና ህግደፍ ኣትዩና ህግደፍ በቲኑና ህግደፍ ከምዚ ገይሩና ህግደፍ ኣባላሽና ዝብል ኣሎ ግን ብውልቅኻ እንድሕር ካብ ጸላኢኻ ዘይተፈለኻ ኣተወካ ንስኻ ኢኻ ህግደፍ ዘለኻ ዝኣተወካ ነገር የለን ምክንያቱ እስኻ ብመሰረቱ ካብ ተሓሳስቡ ስለ ዘይወጻኻ እስኻ በዓልኻ ኢኻ ህግደፍ ዝኣተወካ የለን ዝመፀ የለን ምክንያቱ ጸገምካ ንስኻ ኢኻ በዓልኻ ኢኻ በመጀመርታ ተስርዓት ኣብ ርእስኻ ዳውንሎድ ዝበለ ገዛውት እንተ ዘይፍሪስካ ሕጂ መጽዩ ዝሃነጾ ቤት የለን ኣብ ርእስኻ ሕጂ መጽዩ ዝሰርሖ ተሓሳስባ ኣብ ርእስኻ እስኻ ደሊታ ይበልካይና ኣለኻ እቲ ተሓሳስባታ እስኻ ይደምሰስካይና ኣለኻ ስለዚህ ካልኣይ ምስራሕ ኣይድልዮን እኮ ይንግደፉ ካልኣይ ምትካም ኣይድልዮን እዩ መጀመርታ ተሰራሓልካ ተሓሳስባ ኣይጓሓፍካዩ ሕጂ ብመሰረቱ ከምዚ እንታይ ኢሉ ሙድ ነገርሲ ኩሉ ሰብ እንተሪኢናዮ በቃ ብህግደፍን ብሸይጣንን ዘይመኽን የለን ሓደ ሰብ ናይ ሸይጣን ስራሕ ይሰርሕ ባዕሉ ኮለ ሸይጣን ኣጋጊኒ ይብለካ ሸይጣን ከንታ ክድረር ሸይጣን ከንታ ክበልዕ ይብል በታ ሓደ ግልብጥ ኢሉኻ ዳሓን እንዳሰሓቁም ወይ ነስሐቆኩም ከኣ ንእሽተይ በታ ሓደ ከኣ ግልብጥ ኢሉ ሰብ ከኣ ዝኾነ ርክባት ዲ ዝኾነ ኣኼባ ዲ ዝኾነ ጉባኤ ፋሕ እንተ ኢሉ ከኣ ህግደፍ ኣትይዋው ኢሉ ኣየና እስኪ ህግደፍ ካባኹም ኣየና እዩ ትኩርናዕ ዝነበረ ድዩ ዝተምህሮ ዝህብ ነበረ ድዩ እቲ ቀዳማይ ድዩ እቲ በዓል ቀይሕ ክዳን ድዩ ኣየና ህግደፍ ኢልካዮ ክመጽእ ኣይክእልን ብመሰረቱ እቲ ዘቃልሰና ዘሎ ተሓሳስባ ካብትናቱ ኮንክሪት ዝተበተኸ ኣይኮነን በኣር እዝታት እውን ኣብ ውደባ ኣትዩ የሳቅየና ኣሎ ኣብ ስርዓተ ዋዳድባና ኣትዩ ኣብ ስርዓተ ኣሰራርዓና ኣብ ስትራክቸርና ኣትዩ የሳቅየና ኣሎ ብርግጽ በኣር ነዚ ስርዓተ ዋዳድባ ዝወንጂህና ነዚ ሓፂብና እንድሕር ዘይከለስናዮ በፍጹም ነገር ሓደ ተሪር ነገር ዝርአ ኣሎ እንታይ ዝብል ትዛረብ ትውዕል እሞ ውፉይ ተወዲብካ እንድኻ ዘለኻ ሓቂ ይወ ሞስ ትብሎ ዘለኻ ሕጊ ህንፃ ከየፍቅደልካ ድብለካ ሕጂ ርአ ሕጂ ልካ ውደባ ጆን ኣሎ ማለት እዩ ምክንያቱ ብሕጊ ህንፃ ዝሳቀዩ ሰባት ብዙሓት ኣሎ እዞም መንእሰያትና ብውደባ ዝያዳ ሓሰብቲ ክኾኑ ዝያዳ ፍሪቲንከርስ ክኾኑ ደኣ ክውደቡ ኣለዎም እምበር ጆሆ ክትሓዙ ከም ኣምነ ዘመሰማያት ሕጊ ህንፆም እንዳርኣዩ ክዛረቡ የብሎምን ስለምንታይ ምክንያቱ ሕጊ ህንፆም እንዳርኣዩ ይዛረቡ እንድሕር ሃልዮም ጆሆ እዮም ተታሒዞም ዘለዉ ሕጊ ህንፃ ክትሓስብ ይኽገብረካ ዘሎ
زيادة ناصنتك يخرجك زلو زيادة نصا مخوانك حرنت يسمعك زلو سقاي يكونك يسمعك زلو بأر توديبنا نساق اندحر حلينا زون حدا مفتاح قد لي خبرات حق هنصانا እንዳذكرنا اب እንዳ ሻሂ اب ቢላርዶ اب እንዳ ባር نساق اندحر حلينا تأثيرنا لنا كنوصي يزلنا كنماغوت يزلنا كنكاታ يزلنا ስለዚህ حق هنصا قواما يكونن متكلون بعلو ناي املاك صحوف يكونن متكل እንዳተ ማሐየሸ እንዳተ አሬ እንዳተ ተራቀቀ ይፈይድ حق هنصا خلقكم እንዳተ ሃነጸ እንዳ ማዕበለ ይዝኸይድ አው ይኮነን ዝደረብ አው ተደሪቁ ልክ አሁን ዝና ህዝባው ግንባር ማለት ይዛረቡ ዳር ሙሴ እዚ ትብሎ ዘለኻኮ ፖሊስናትና ይፍቅዶኒ ስለዚህ ወግኖ መጽ ማለት ወግኖ ቀተሎ ጸጋዓዮ ማለት ሕጂ እዚ ስርዓተ ውደባዚ ክኽለሳለው ክመሐየሻለው ሞናቱ ሰባት ክካትዑ ተሰሚዐ ምስ ውድብካይ ከይድኒ ዝትብሎ ዘለኻ ንስኻ ዲሲፕሊን አለው ትውደባ ኣብቲ ውድብናትካ ትሕገ ህንጻኻ ዲሲፕሊን አለው ምስ ሕብረተሰብ ክብርታት ምስኡ ዝጻረር ንዕኡ ዝዝንጥል እንደሕርዳ አኸይድካ እትሕገ ህንጻ ክዳን የካ ዲሲፕሊን ክሰርዓካ መዓልታዊ ዝተዛረብካዮ እንደሕሪ ጻባጸበካ ኮይኑ ግን ኣብ ዒራዒሮ ኣለኻ ማለት እዩ ኣብ እስር ቤትካ ዘለኻ ሕጂ እዚታት እውን ኣብቲ ስርዓተ ውደባ የሳቅየና ኣሎ ድሓር ክቡራት ኣሕዋት ቃልስና ይውጻእ ቃልሲ ናይቶም ዝተወጽዑ ሓደ ጊዜ ምዞም አያታትና ዘይተሰማማዓን ነገር አለ ተዕልል ትጻወት ሞ ቃልሲ ኮጽኒሕና አልኩም ኢና ትመጽ እحنا ዘጽናሕና ቃልሲ ይኹም ትቃለሱ ዘለኹም አይኮነን ቃልሲ አይጸንሕን ቃልሲ ውርሻ አይኮነን ቃልሲ ኣብ ዝኾነ ሰዓት ወጽዓ ይዘበግሱ እንድሕር ተወጽዕኻ ያኻ ትቃለስ እምበር ኣቦኻይ ቃለስ ስለዝነበረ ወጻንተ ዘይብልካ ይትቃለስና እዞም ዘይቃለሱ ዘለውኸ ቃልሲ ስለ ዘይጸንሖም ዲ አቦታቶም እንዳተቃለሱ ምስ ዋይፒኤፍ ዲጄ ኮፍ ዝበሉሉ አዴታቶም እንዳተቃለሳ 2% ከፊሎም ዓዲ ዝኣትውሉ በአር ክቡራት ኣሕዋት ብሎጂክ ቃልሲ ናይ ዝተወጽዐ ቃልሲ ናይ ዝተሸገረ ሕጂ ገለገለውን ሓቂዩ ሶሪ ቃልሲ ካብ ታሪክ ዝብገስ ገይሮም ዝወስድዎ ኣለዉ ቃልሲ ካብ ታሪክ አይብገስ ብመሰረቱ ኣብ ሕቆኻ ዘሎ ኣብ ዝባንካ ዘሎ ወጽዓ ኣብኡ ዘሎ ሽግር ዘቃልሰካ ሕጂ ነዚኦም ናብ ስርዓተ ውድባና ሽግር ኣለዉ ምክንያቱ ሓደ ግዜ እንታይ ዝብል ታሪክና ከነውሕስ ክንቃለስ ኣለና ናይ ታሪክ ውሕስ ናይ ጸላእቲ ታሪክ ዲና ከነውሕስ ናይ ፈተውቲ ታሪክ ዲና ከነውሕስ ኖ ወጽዓና ደው ከነብል ክንቃለስ ኣለና ሽግርና ከክትም ክንቃለስ ኣለና ብርሰትና ደው ክብል ክንቃለስ ኣለና ክመጽ ኣለዎ ተtema እዚ ክበሃል ይብል ኣነ ዕግበት ይስምዓንኩም እንተ ተባሂሉ ሕጂ እንድሕር ዳ ኣብ ስርዓተ ወዳድባና ታሪክ ከነውሕስ ንቃለስ ኣለና ህግደፍ ወጻዕ ይኮን እንብል ኣለና ማለት ቁኑዕ ንብል ኣለና ማለት እታ ድንግል ቃል ክትወጽእ ኣለዋ ኣነ ውጽእ በአር ዝተወጽዐ ቃልስ እንድሕር ሃልዩ ቃልሲ ውጽዕ ክመርሕ ኣለዎ ንቃልሲ ዝያዳ ግድምና ዘለዎ ዝያዳ ግዜ ዘለዎ ዝያዳ ተመክሮ ዘለዎ ክመርሕ ይብሉ ወጽዑ ዝተረድኦ ሰብ ክመርሕ ኣለዎ ግዜ ዘለዎ ሰብ ይምህር ብናጻ ዝተምህሮ ይበካ ብናጻ ይሕግዘካ ብናጻ ይሰርሓልካ እምበር ኣይመካን በአር ኣብ ስርዓተ ወዳድባና ግዜ ዘለዎ ክመርሕ ይብሉ ወጽዓ ዘለዎ ክመርሕ ኣለዎ ወጽዑ ዝተረድኦ ሽግሩ ዝተረድኦ ብወጽዑ ኣዝዩ ዝተቆጠዐ ሰብ ጥራሕ ክመርሕ ኣለዎ ግዜ ዘለዎ ሰብ ልዕሊ ግዜኡ ሻሂስተ ልዕሊ ግዜኡ ቢላርዶ ጻወት ልዕሊ ሰቡ ይዛወር ቫኬሽን ይኸይድ ምክንያቱ ግዜ ስለ ዘለዎ ግን ንፖለቲካዊ ሓይሊ ክመርሕ ይብሉ ንፖለቲካዊ ምንቅስቃስ ክመርሕ ይብሉ ፖለቲካዊ ክሬቲቪቲ ፖለቲካዊ ፍልጠት ወጽዓዊ ሃስያ ዘለዎ ኣብቲ ቃልሲ ቀዳማይ ክመርሕ ኣለዎ በአር ስርዓተ ወዳድባ ዞም ሽግራት እዮም ኣለዉ ነዞም ሽግራት እዚኦም እንድሕር ዘይፈታሕና ኣብ ስርዓተ ወዳድባ አንጻር ኢሳያስ ተወዲብና ኣለና ምባል ቁርቁራ ወይ
مغنياتو إسياسون كمرحو خئلي بقوم اندحر توديبنا قديم اندحر مريحو إسياسون قديم يكو خبرات حوال مانكون قديم يكو سلازي وطعا يبولو من أيكون كون زبل زلو خاني شقر يبولو من أيكون كون زبل زلو خاني إتي سرعاته ودبانا سرعاته أمارا حانان قل كرياتيف كقبر زغل حبرته سب فتعر زغونه سب كفتر زغل سب كما أزن زغل سب كمرحو يقبع مغنياتو انتا يسمع أنا هو في بقى سقيلنا تي خنمرص كلنا سي غيزي علويلنا اينا مريصنا يو هو مو ስራሕ ዘይብሉ ሰብውን ኣብ ቃልስስ ክመርሕ ዕድል ኣለዎ ማለት እዩ ጡረታ ዝወፀ ሰብሲ ዝያዳ ግዜ ስለ ዘለዎ ክመርሕ ዕድል ኣለዎ ማለት እዩ ፖለቲካው ከይድና ማለት እዩ ኣብዚ ፖለቲካው መራራሓና ሓሚሙ ካብ ስራሕ ዝተጣየሰውን ክመርሓና ይኽእል ማለት እዩ ስለዚ እዚኦም ሽግር ኣለውና ፍብራት ኣሕዋል በቃ بግልጽ ኢና ክንዛረብ ድሕርጂ ምክንያቱ ናይ ግልጽ ዓለም ያ በቃ بግልጽ ኢና ክንዛረብ አንጻር ወል ሓደ ሰብ ከይተላዓልና ኣብ ህላው ማንም ሰብ ከይተጻባጸብና ተጻራሪ ናይ ምንባር ናይ ዝነብሩ ዘለው ሰባት ከይኮንና ንሓሳብ ግን بግልጽ ኢና ክንዛረብ ድሕርጂ بግልጽ ኢና ክንከይድ ሓድነት ቅድምና ውሕቶን መልስን ምኻድና እቲ ሓደት ዝብልውን بطعم شجر تشكيم يجمع عنا ذلوا بسرعة ودبان حدنت نبلينا جن كبرات عوات حسبوه كنداي حدنت فتينا كنداي كفريسنا لعل سالة سانجلا سلام انتاي زفرسنا ذلوا سلام انتاينا حدنت لنا تبجسنا نسألنا زخون وحدنت لنا أتيناسي سلام تتخلالينا نوتس سلام تنكلالا زين الداول زين الصحاف محدنت لا زيادة قالوا سلام زبهلك زيادة كوي بحبار زصحك زيادة كوي زصحفك بقر حدنت قبا أخي مالت نتكبر عننا ساعات أخي أخلي نتكبر عننا ما جاء مرتا بمتكلك أخت بتن بتحساس بك تبتن دحريقه بمتكلك دو مسبلك بمتكلم دو زبولا أكلت مساخا وعول نايسرح يفتصمو مالت حدنت مالت نايسرح وعول مفتصام مالت كونترات ناي بحبار مسرح كونترات مفتصام مالت ግን ታይና ንገብር ዘለና መትከልና ከይተራእየቶም ዝያዳ ሰላም ንበሃል ዝያዳ ንጽሐሓት ዝያዳ ንጫሰባት ሓድነት ንገብር መትከል ትብል ምስመፀት ንብተን ዕላማ ትብል ምስመፀት በብጫፍና ንወፅእ ሕጂ እዚ ሓደ ፀገም እዩ ግን ክቡራት ኣሕዋት ኣነ ንውልቀይ ርእይተይ ክብ ስለስተ ዓደምኩ እየ ተንዚ መስላኒ ዘቐምጥ ዘለኹ ውልቃዊ ርእይቶ ምዃኑ ክትዝክርዎ ኣለኩም ስለዚ እቲ ሓድነት ዝብል እውን بጫፊና ንጅምሮ ዘለና ቅድምና ኣብ ሓድነት ምምጻእኻ ስሩዕ ቁርዑይ ቅርጸ ውደባት ትሰርሕ ጽፉፍ ዝውክለካ መሪሕነት ትሰርሕ ጽፉፍ ቁጠባዊ መዳይ ትሰርሕ ጽፉፍ አርቲክል ተቐምጥ ድሕሪኡን ሓድነት ትወፍር ምክንያቱ ስርዓተ ውደባ ሲዒርካዮ ኣለኻ ኣቃውማ መሪሕነት ሲዒርካዮ ኣለኻ ቁጠባው ጉዳይ ሸፊንካዮ ኣለኻ ሕጂ እንታይ ገለ ሰባት መትከላው ጉዳይ ከይተራእየ በቃ ደሓን እዚኦም ሃብታማት እዮም ሞ ተቁጠባው ጉዳይ ከማን ዓጹልና ኢልካ ሓድነት ትገብር ንሶም ብቁጠባ ንስኻ በመትከል ሓድነት ትገብር ደሓታ ምስ መወልኻ መትከልካ ሽየጥ ብምወላ ሽየጥ ማለት እዩ መትከል ምውልኻ ስለ ዘለኹ መትከሎም ኢኻ ክትዛረብ በር መትከልካ ይኮን ካን ክትዛረብ ምክንያቱ ምውልኻ ኣሎ በቃ ብከንፈረም ኢኻ ክትዛረብ ስለዚ ብቁጠባ ዝግበር ሓድነት ብግድምና ዝግበር ሓድነት ብብዝሒ ዝግበር ሓድነት በቃ ዞም ኩስቶ ብዙሓት እዮም እሞ ንሕና ውሑዳት ስለ ዝኾንና ናብኦም ንእቶ ኖ ማይኖሪቲ እውን ይመርሑ እዮም ክቡራት ኣሕዋት ኣብዚ በፂሕና ዘለና ዓለም ማይኖሪቲ እውን ግደ ኣለዎም ማይኖሪቲ እውን ክመርሑ ክእሉ እዮም ስለዚ በቃ ደሓን እዞም ሰራዊት ሕድሪ ብዙሓት እዮም ወይ እዞም ስምረት ብዙሓት እዮም ስለዚ ናብኦም ንእቶ ንሕና ዘይ 10 ኢና ዘይ 6 ኢና ኖ ኣብ ቃልሲ እውን 10 እኮ እዮም ዝዕወቱ ኣብ ቃልሲ 10 እዮም ዝዕወቱ
ሕብረተሰብ ሙሉ ኣይኮነን ዝዕወት ሕብረተሰብ ሙሉ ኣይኮነን ዝውደብ ሕብረተሰብ ሙሉ ኣይኮነን ዝቃለስ ንግደፍ ጎይታ ይዝብሎ ኣለኩ ግን ሕብረተሰብ ናይ ንግደፍ ኣያ ይብሎ ኣለኩ ግን ሕብረተሰብ ናይ ስለዚ ኣብቲ ናይ ሓድነት እዝሎ ሕልፍ ክንብሎ ንእግረ መንገድና ማለት እዩ ምክንያቱ ብቁጠባ እንድሕር ሓድነት ጌርካ بقدمنا ندحري ببزحي ببقنا أمبر ندحر حد نتقر كام فراس كذا يترف صباح نقول وقت فرس حجي نسخة بمتكلاو أمنت مزيئة مناطق حد نت مالت كم ذا بسرعة تفرموا كونتراتيا بقى بتكالك خسر حدا سيلون لا بدل ما هو استسمامي علقو بسرعة وانت سمامي علقو سلزي بقى مسخة خسرح فقارنيا إلكات فرم مالت يزي فاست كونترات حد نت كتقبل كلها بقى متكلكم دسيلن له فللينا صبيبو له بخمز كنرادا نخلينا سلازم خي نفرم يلكا تفرم افرارمانا ግን ኮምኡ ይዘሎ እንተልና እዘንት ናይ ምቅባል መሰልኩም ሕልዊ ናይ ምንጻግ መሰልኩም ካ ሕልዊ ዘንክ ብለን ዝጸናሕኩ ማለት እዩ ኣብቲ ካልእ እዚ ጎንጻዊ ንብሎ ወይ እዚ ናይ ዕጥቂ ሶሉሽን ንብሎ ልክዕ ኣይበጻሕናን ክንከውን ንኽእል ኣይበርከትና ክንከውን ንኽእል ዕጥቃዊ ጎነጻዊ ግን እቲ እንኮ ሶሉሽን ናተይርዲ ምክንያቱ እዚ ውድብ እዚ ኣይኮነን ናጽነት ጨቢጠ ኢሉ ኤርትራ ኾፍ ኢሉ መርሕነት ህዝባዊ ግንባር ኣባይታውን ዘተ ኣይኣምንን ምስ ዘይተማሃሩ እዩ ዝጸምት ምስ ዘይፈልጡ እዩ ዝጸምት 73 ምስ ምሁራት ከይዛተ ይቀትልዎ ሕጂ ምስ ዘይራዳድኡ እንድሕሪ ሰራዊት ናይ ዝመርሕነት እዚ ዘይተማሃሩ እዮም እንተይልና ዘተ ይኣምኑ ዝነቀሐ እዩ ዘተ ዝኣምን ዝተማሃረ እዩ ዘተ ዝኣምን ዝፈልጥ እዩ ዘተ ዝኣምን ስለዚ ጨጓር ዳንጋ እዮም ሰራዊት ናይ እዚ ናይ ምምሃር ዕድል ዘይረኸቡ እዮም ሓረስቶት እዮም ጓሶት እዮም ናይ ትምህርቲ ዕድል ዘይረኸቡ እዮም ኢልና እንድሕር 4 ነጥቢ ጌርናዮ በቲ ፊልድናቶም ኢና ንኸይድ በቲ ባትርናቶም ኢና ንቃለሱ ክዛተዮም እንተልካ ትግሰም جبتين تقسمهم يمكن كذاتهم ينتلكات أسد كردوهم ينتلكات تجوه سلزي انكو سوليشن ناتي ردي عتقاوي غونص او حيلي ميليتاري سيستم فطيرنا اتوم نا اساس طرح كوينوم زلو سراويتنا ناي حزب سراويت غيرنايوم ناي عدنا سراويت غيرنايوم بميليتاري سيستمنا كنقطمو نخل ابزي كنوحلكم ايدلن عتقاو غونصيو كال معالتون مستم بزته زبل حواتنا بعقمي بتفلطي ناي ديسكشن بانل انتهاليو المحجون حصر زبلت غيره نيره بخمزي املكعون اب ديسكشن بانل كقرب خيلي بتا زفلطا بتا نشتي عقمي مالتي ابتخالي حتى الملسن كبره يخيليو كمزي هو تابحوي قالو يري اني سميع مالتيو حدا معلتون تقاطع نيره ذاتي ولا ابناي ولا زم مدرخنا هاغراو زته زبلكو بقى تي ناتون بوليتيكاو سيستم ترينايو زته يزبل ايوايسي نبعلو بزته اينا يزبل حجي انتايوم ግን انا عيونا بحد كونفيجن علني ወዳ ዓልሲ ሓደ አካል ናይ ዘተ ይብልዮም ሓደ መዓልቲ ዛ ተኻቲዕላ ዝበልኩም ሲ ኮሙ ገጢማትኒ ወዳ ዓልሲ ናትና ኢዳለዎ ብዘተ ስለነአምን እዮም ዝብሉ ግን ናይ ወዳ ዓሊ ብረታው ቃልሲ ወነጽ ይኮ ወዳ ይኮ ተጠቂሙ ታንክ እንተ ሒስካ ዘተ ይኮን መድፍዕ እንተ ሒስካ ዘተ ይኮን ህይወት ተከፍል ኣለኻ ህይወት ተጉድል ኣለኻ ደም ተጉድል ኣለኻ ደም ተፍስስ ኣለኻ ማለት ሕጂ ደም ተፍስስ እንድሕር ሃሊኻ ዘተ ይኮነን እዚ ኦኬ ከውን ይኽእል ይንሱ ስለዚ ታዘተ ዘአምነላ አነ ብናተይ ትምህርቲ ወይ ብናተይ አፍልጦ ከይተኮሰ ብዘተ ዘረድኦ ነዚ ስርዓት እዚ ማለት እዩ ብዘተ ረዲኡ ጸገምና ክፈትሕ ዝኽእል ሳያት ርዳእና ንዓይ ኣብቲ ካልእ እቲ ሃይማኖታት ገለ ዝብል አንተ ወይ ዝተንከፍናዮ تمليس له حوات سوري انا نساق ميطلا له تا زته امنني تبل ساق ميط زله
ምዝበዝሑን ሰማማ ዓላይና ምክንያቱ ንዝብእስ ብዘተት ኤለይ ግደፈለይ አይትብሎንኻ በጃኻ ባዝብጥ ኤለይ ግደፈለይ ሳይትብሎንኻ ዓቅምኻ ያኻ ክትዋጻ ዘለካ ጤልካ ከተግድፍ ወይ በጊዕካ ከተግድፍሲ ክትጣፋዕ ጥራሕ ይዘለካ እምበር ዝብእዋ በጃኻ ባዝብ በጃኻ ዝብ ሓወይ ገለልካሲ ዘዋጻ ይመስለንን ማለት እዩ ምክንያቱ እሱውን ዝብዩ ናይ ኤርትራ ዝብዩ ስለዚህ ንዝብዩ በጃኻ ህዝብና ግደፎ በጃኻ ኢሳያስ ከም ዝገርካ ግደፎ ሚልካሲ ክርዳእ ዝኽእል አይርዳእን እዩ አነ 4 ነጥብ ገይሮልየ ኣብ ዲያስፖራ ዝጽዕረሉ ፖለቲካዊ ሓይሊ እውን እቲ ሚሊታሪ ሲስተም ዝበሃል ማለት እዩ ተስፋ ያቡ እዩ አበርኩተ ያቡ እምነተይ ውናው እዩ ማለት እዩ ምክንያቱ ከምዛ ዝመሰልኩልኩም ያ ንዝብእ በጃኻ ኢልካዮሲ ዘብል አይኮነም ብዙኾነ ናይሎም ምሸት ዘርዚረየን ዝነበርኩ ባህላ ነጥብታት እዚአን ነረን ብዝያዳ እውን ኣብ ሕቶን መልስን ብዓቅመይ ክበርህ